ገይሩ ድማ እቲ ዝተነበየ ብምሉእ ስለ ዝተፈጸመ ማለት እዩ። ናይ ብሓቂ እሞ ኸዓ ፍሉይ ነቢ ናይ ኣምላኽ ከም ምዃኑ ዝፈልጡ ስለ ዝነበሩ እዩ። ብኸምኡ ሰሪዖም ድሓር ድማ ሓደ ካብ ነቢያት ኢሎም ማለት እዩ። ሓደ ካብ ነቢያት። ሕጂ ርኢኹም ግን እዚ ኩሉ እዚ ኩሉ ፍልጠት ዘርዚሮም ንጎይታና የሱስ ክርስቶስ ነጊሮሞ። እዚ ኩሉ መልሲ ንመን እዩ? ንጎይታና የሱስ ክርስቶስ። ሓደ ግን ንስኻ ወዲ እቲ ህያው ኣምላኽ ኢኻ ዝበሎ የለን ካብ መርመርቲ ሕጊ። ርኢኹም? እቲ ፍልጠት ናይ ዓለም፣ እቲ ርድኢት ናይ ዓለም፣ እቲ ብመንፈሳዊ ነገር ከማን መጽሓፍ ቅዱስ ንፈልጥ ኢና፣ ንምርምር ኢና ዝበልዎ ከማን ንጎይታና የሱስ ክርስቶስ ክፈልጥዎ ኣይከኣሉን። ሽዑ ድማ ናብኦም ኣምጺዎ፣ ናብ ሃዋርያት ኣምጺዎ። እቲኦም ለይትን መዓልትን ምስኡ ዝውዕሉ፣ እቲኦም ዝስዕብዎ፣ እቲኦም ምስኡ ዝኸዱ ዝነበሩ ማለት እዩ። ሽዑ ንስኻትኩም፣ ንሱ ኸኣ ንስኻትኩም ከ መን እዩ ትብሉኒ ኣለኹም ኢሎም። ኣብታ ናይ ጴጥሮስ ከይሰገርና ካልእ ኢቭን ምስ ጴጥሮስ ሓዊስካ እዚኣ መልሲ ከማን ካብኦም ኣይተረኽበትን። እግዚኣብሔር ስሙ ዝተባረኸ ይኹን። ሎሚ ናብቲ ፍልጠት ወዲ ኣምላኽ ንብል ትኽክል ትምህርትና ቅድሚ ምሕላፍና፣ ሓደ ናብ ፍልጠት ወዲ ኣምላኽ ንኸይትዓቢ ዝኽልክለካ፣ ኣብቲ ናይ እግዚኣብሔር ምኽሪ፣ ኣብቲ ናይ እግዚኣብሔር ሓሳብ፣ ኣብቲ ትኽክለኛ፣ ኣብቲ ሓቀኛ ትምህርቲ ንኸይትኣቱ ወይ ኣብኡ ንኸይትስዕብ ዝኽልክለካ መጀመርታ ንኡ ክንርኢ ኢና እሞ ንኡ ምስ ኣወገድናዮ ኣብቲ ናይ ፍልጠት ወዲ ኣምላኽ ዝብል ክንርኢ ኢና። እግዚኣብሔር ስሙ ዝተባረኸ ይኹን። ናብ ፍልጠት ወዲ ኣምላኽ ወይ ናብ ጎይታ፣ ናብቲ ፍልጠት ጎይታና የሱስ ክርስቶስ ከይንዓቢ፣ ከም ቤት ኣምላኽ፣ ከም ህንጻ ቤት ኣምላኽ ከይንህነጽ ዝኽልክለና ሰይጣን ኣይኮነን። መጀመርታ ናብዚ ነገር እዚ ከይንዓቢ ባዕልና ርእስና ኢና ማለት እዩ። ካብ ሰይጣን ንላዕሊ ዝበርትዐ ዝዋጋኣና ባዕሉ ነፍስና እዩ። ኢቭን ባዕሉ እቲ ንሕና ነፍስና እዩ፣ እቲ ስጋና እዩ ንሰይጣን ኣባና ክሰርሕ ዕድል ዝህቦ ማለት እዩ። እዚ እቲ ዓቢ ነገር ካባና እንድሕር ፈሪሱ፣ እግዚኣብሔር ብቕጽበት ከዕብየና ክጅምር እዩ። እግዚኣብሔር ስሙ ዝተባረኸ ይኹን። ሎሚ ድማ በዚ ቃሉ እዚ ገይሩ እግዚኣብሔር ካብ ርእስና ሓራ ክገብረና እዩ። እግዚኣብሔር ስሙ ዝተባረኸ ይኹን። ንሱ ድማ ኣነ ይፈልጥ ዝብል እዩ። እግዚኣብሔር ስሙ ይባረኽ። ኣነ ይፈልጥ ዝብል ኣብቲ ናቱ ፍልጠት፣ ኣብቲ ናቱ ርድኢታት፣ ኣብቲ ናቱ ትምክሕቲ ዲፕረንት ዝገብሮ ንእግዚኣብሔር ክረኽቦ፣ ንጎይታ ክረኽቦ ወይ ንጎይታ ክሪኦ ኣዝዩ ዘጸግሞ። ኢቭን ከይደሓና ከምኡ ዝብል ሰብ ኣብ ከምኡ ዓይነት ዘሎ ብጣዕሚ እዩ ዝሽገር። ናቱ ትምክሕቲ ወይ ናተይ ኣነስ እፈልጦ እየ ዝብል ወይ ድማ ብናቱ ፍልጠት ንእግዚኣብሔር ክበጽሖ ዝኽእል ማንም የለን። መጀመርታ ዝረኣናያ ድማ ንሳ እያ ነይራ። ሰባት መን እብሉኒ ክብል ከሎ ብናቶም ፍልጠት፣ ብናቶም ክእለት፣ ብናቶም ኣእምሮ፣ ብናቶም ብልሓት መርሚሮምሲ መን ሰሪዖም? ዮሃንስ መጥምቕ ገለገለ ኢሎም ሰሪዖም ብምንም ተኣምር ክረኽቦ ኣይከኣሉን። ብምንም ተኣምር ኣብቲ ፍልጠት ኣምላኽ፣ ኣብቲ ናይ ምዕባይ ዝብልሲ ክንኣቱ ኣይንኽእልን ኢና ማለት እዩ። እግዚኣብሔር ስሙ ዝተባረኸ ይኹን። በዚ ድማ ገለ ጽሑፍ ክንርኢ ኢና። እግዚኣብሔር ስሙ ዝተባረኸ ይኹን። ኪዱን ትሕግዘኒ ዶ ኣብ ምንባብ? ኣለካ ንኹልና መታን ክበጽሕ። ኣብ ቀዳማይ ቆሮንጦስ ምዕራፍ 1፣ ኣብ ቀዳማይ ቆሮንጦስ ምዕራፍ 1 ካብ 18 ክሳብ 21። ቀስ ኢልካ ኣንብብ፣ ኣብ መንጎ ምናልባት ተኣትየካ። እሺ። ብስም የሱስ ከንብቦ እየ። ኣሜን። ቀዳማይ ቆሮንጦስ ምዕራፍ 1 ጥቕሲ 18። ጥበብ ጠቢባን ከጥፍእ እየ፣ ምስትውዓል እቶም ኣስተውዓልቲ እውን ከፍርስ እየ ዝብል ጽሑፍ እዩ እሞ፣ ቃል መስቀል ነቶም ዝጠፍኡ ዕሽነት እዩ፣ ንኣና ንንድሕን ግና ሓይሊ ኣምላኽ እዩ። ጥበበኛ ኣበይ ኣሎ? ምሁር ጽሑፋትሲ ኣበይ ኣሎ? መርማሪ እዛ ዓለም እዚኣኸ ኣበይ ኣሎ? ኣምላኽ ንጥበብ እዛ ዓለም እዚኣ ዕሽነት ዶ ኣይገበሮን እዩ? ስለዚ ዓለም ብጥበባ ንኣምላኽ ብጥበብ ኣምላኽ ጌራ ካብ ዘይፈለጠቶ፣ ኣምላኽ ነቶም ዝኣምኑ ብናይ ስብከት ዕሽነት ገይሩ ከድሕኖም ፈቐደ። ኣይሁድ ምልክት ይልምኑ፣ ጽርኣውያን ድማ ጥበብ ይደልዩ። ንሕና ግና ነቲ ንኣይሁድን መዓንቀፊ፣ ነህዛብ ዕሽነት ዝኾነ እተሰቕለ ክርስቶስ ንሰብኽ ኣሎና። ኣሜን። ጎይታ ይባርኽካ። እግዚኣብሔር ስሙ ይባረኽ። ኣብዚ ዝዘርዘሮ ሪኦ ጠቢባን ንኹሎም ጸዊዕዎም ኣሎ። ኣብዚ ኣብ ምድሪ ዘለዉ ፈላጣት ኣበይ ኣለዉ ኢሎም ንጎይታ፣ ንምኽሪ ኣምላኽ፣ ንሓሳብ ኣምላኽ ክፈልጡ ዝሉ ዝኽእሉ። እቲ ጥበብ ጠቢባን ከጥፍእ እየ ዝብሎ ዘሎ ከምዚ ብኸመይ ከጥፍኦ፣ ከምዚ ከምዘይህሉ፣ ዲስትሮይ ክገብሮ፣ ከምዘይህሉ፣ ከምዘይሰርሕ ክገብሮ ማለት ኣይኮነን እዩ። እቲ ጥበብ ጠቢባን ከጥፍእ እየ ክብል ከሎ ነዚኣ ሕቶ ናይ ጎይታና የሱስ ክርስቶስ ማንም ክምልሳ ኣይከኣለን እዩ። ዳትስ ዋይ እዩ ከጥፍእ እየ ዝብል ዘሎሲ ከምዘይጠቅም ክገብሮ እየ ዝዓይነቱ ማለት እዩ። እቲ ዲስትሮይ ክገብሮ እየ ክብሎ፣ እቲ ከጥፍእ እየ ክብል ከሎሲ እቲ ናይ እግዚኣብሔር ምኽሪ፣ ናይ እግዚኣብሔር ሓሳብ ክግለጽ ከሎ ማንም ክፈልጦ ኣይክእልን እዩ። ሽዑ ዘርዚርዎም ኣሎ። ጥበበኛ ኣበይ ኣሎ? ምሁር ጽሑፍሲ ኣበይ ኣሎ? መርማሪ እዚ ዓለም ኣበይ ኣሎ? ክሳብ ኣብዚ ምድሪ እዚ ዘለዉ እቲኦም ቶፕ ዝበሃሉ ነዚ ምዕባለ እዚ ሒዞሞ ዝኸዱ ዘለዉ ሳይንቲስት፣ ክሳብ እዚ ብዓቢ ፍጥነት ማርስን ከለን ዝድይቡ ዘለዉ ፈላጣት ክሳብ ንኦም እዩ ኣበይ ኣለዉ ዝብሎም ዘሎ። እዚኦም ኩሎም ሲ በቲ ናቶም ብልሐት፣ በቲ ናይ ሰብ ብልሒ ፍልጠትን ነዚ ናይ ኣምላኽ ግን ክፈልጥዎ ኣይክእሉን እዮም። ርግጸኛ ኮይኑ ቃል ኣምላኽ ይዛረብ ኣለዉ ማለት ኣበይ ኣሎ ይብሎም ማለት እዩ። ሕጂ ብኸመይ ኣብ ዘይጠቅም ዝገብሮ ዘሎ ሲ ክፈልጥዎ ስለ ዘይከኣሉ ዘይጠቅም ዝገብሮ ዘሎ ሓደ እቲ መገዲ ንሱ እዩ ማለት እዩ። ስለዚ ዓለም ብጥበብ ኣምላኽ፣ ዓለም ብጥበባ ንኣምላኽ ብጥበብ ኣምላኽ ጌራ ካብ ዘይፈለጠቶ ኢሉ ኣሎ። ሕጂ ዓለም ብጥበባ ገይሩ ኢሉ እቲ ናትና ኣብዚ ምድሪ ዘሎ ፍልጠት ወይ እቲ ናይ ሰብ እፈልጥ እየ ዝብሎ፣ ኣነ እየ ዝብሎ ነገር፣ እቲ ናይ ርእሱ ትምክሕቲ ኢንክሉድ ይገብር ማለት እዩ። ሰብ ዋላ ዲሒኑ እቲ ኣነ ይፈልጥ እየ ዝብሎ ብገዛ ርእሱ ንሱ እውን ኢንክሉድ ይገብር እዩ ማለት እዩ። ነቲ ናይ ዓለም ጥራይ ኣይኮንና ንዛረብ ዘለና፣ ንዓና ስለ ንዛረብ ዘለና ማለት እዩ። ዋላ እቲ ብገዛ ርእሱ ማለት ካብኡ ዝተበገሰ፣ ካብ ርእሱ ዝተበገሰ ፍልጠት ኣነ ይፈልጥ እየ ዝብል ዘሎ ንስኻ ከማን ክትፈልጦ ኣይትኽእልን ኢኻ። እቲ ዓንተቦይ ዝበልኩኹም ነቲኦም ካልኦት ሰባት ምስ ሓተቶም ንሃዋርያት ነቲኦም ዝስዕብዎ ከማን ሓቲትዎም እዩ፣ ንሶም ከማን ክፈልጥዎ ኣይከኣሉን። ኣብ ቤት ኣምላኽ ስለ ዘለኻ፣ ንጎይታ ስለ ትስዕብ ዘለኻ ብገዛእ ርእስኻ ንጎይታ ኣይትፈልጦን ኢኻ። እግዚኣብሔር ስሙ ዝተባረኸ ይኹን። እዚ ትምክሕቲ እዚ ኣብ መንፈስ ኣምላኽ ኣይሰርሕን እዩ ዝብለና ዘሎ። ንእግዚኣብሔር ኣብ ምፍላጥ፣ ምኽሪ እግዚኣብሔር፣ ሓሳብ እግዚኣብሔር ንምፍላጥ፣ ንጎይታ ንምፍላጥ ሲ ኣይሰርሕን እዩ። ኣበይ ኣሎ ኢሉ ክፈልጦ ኣይትኽእልን ኢኻ። ብኸምኡ ንኣምላኽ ክትበጽሖ ኣይትኽእልን ኢኻ። እግዚኣብሔር ስሙ ዝተባረኸ። ሽዑ እቲኣ ድርብ ኣቢልዋ ዘሎ፣ ስለዚ ዓለም ብጥበብ ኣምላኽ፣ ኖ፣ ኖ፣ ዓለም ብጥበባ ንኣምላኽ ብጥበብ ኣምላኽ ኢሉ ኸዓ እንደገና ክስታይ ገይርዎ ኣሎ። ኢቭን እዚ ተዋሂቡና ዘሎ ፍልጠት ንሕና ናትና ፍልጠት ንብሎ እኮ ናይ ኣምላኽ እዩ። ግን ከመይ እዩ ኣብኣ ከረዳእኩም። መጀመርታ እግዚኣብሔር ኣብ ዘፍጥረት ክፈጥር ከሎ ክሳብ ሰብ ምስ ፈጠረ እንታይ ኢሉ? ኩሉ ጽቡቕ ከም ዝኾነ ይረኣየ ይብለና ኣሎ። ንዓና እግዚኣብሔር እዚ ፍልጠት እዚ፣ እዚ ሕጂ ዘሎ ፍልጠት ኣባና ክህበና ከሎ ጽቡቕ እዩ ነይሩ። እግዚኣብሔር ስሙ ዝተባረኸ ይኹን። ኣዳምን ሄዋንን ግን ካብቲ ኣይትብላዕ ዝተባህለ ክበልዕ ምስ ጀመረ እንታይ ኢሉ? ሕማቕን ጽቡቕን ክፈልጥ ጀሚሩ እዩ። ኣዳምሲ ሓደ ከምዚ ከማና ኮይኑ ሕማቕን ጽቡቕን ክፈልጥ ጀሚሩ ኢሉ። ሃሌሉያ፣ እግዚኣብሔር ስሙ ዝተባረኸ ይኹን። ኣብ ሰብ ሽዑ እንታይ ኮይኑ ምስለኩም? ሕማቕን ጽቡቕን ተሓዋዊሱ። እግዚኣብሔር ስሙ ዝተባረኸ ይኹን። ናይ እግዚኣብሔር ግን ኩሉ ግዜ ቅኑዕን ኩሉ ግዜ ትኽክልን እዩ ናይ እግዚኣብሔር ፍልጠት ማለት እዩ። ዳትስ ዋይ እዩ ንናይ እግዚኣብሔር ነገር ብቑዕ ዘይኮነ፣ ንእግዚኣብሔር ክፈልጦ ዘይከኣለ፣ ኮራፕትድ ኮይኑ፣ ዓቕሙ ድማ ድሩት ኮይኑ ማለት እዩ። እቲ ናይ እግዚኣብሔር ብኸምኡ እዩ ኣብዚኣ ከምኡ ኢልዋ ዘሎ። እግዚኣብሔር ስሙ ዝተባረኸ ይኹን። ንጎይታ ከማን ስለ ዝሰዓብካዮ፣ ስለ ዝኸድካ ምስኡ ብስጋ 20 30 ዓመት ስለ ዝነበርካ፣ ለይትን መዓልትን ምስኡ ስለ ዝነበርካ ብፍጹም ክትፈልጦ ኣይትኽእልን ኢኻ። 1000 ግዜ ንጎይታ ብስጋ ርኸቦ፣ ብስጋ ምስኡ ንበር፣ ሓጢኣት ከም ዘይገብር፣ ምንም ነገር ከም ዘይብሉ እናፈለጥካ መንፈሳዊ ምኽሪ ናቱ ኣይትፈልጦን ኢኻ። እቲ መንፈሳዊ ምግላጽ ወይ መንፈሳዊ ሓሳብን መንነቱን ንጎይታ ብምንም ተኣምር ክትፈልጦ ኣይትኽእልን ኢኻ። ንሃዋርያት ምስኡ እናሰዓብዎ፣ ለይትን መዓልትን ምስኡ እናኸዱ፣ ዘረብኡን ትምህርቱን እናሰምዑ ከለዉ ኣይፈለጥዎን እዩ። ምኽንያቱ ንባዕሉ ሽዑ ጴጥሮስ ክምልስ ከሎ ከምዚ ኢሉ፣ ኣብቲያ ጽሕፍቲ ክምለስ እሞ፣ ኣብ ወንጌል ማቴዎስ 16:13። ሶሪ፣ ማርቆስ ከፊተ። ሽዑ እንታይ ኢልዎ ስምዖን ጴጥሮስ? ንስኻ ክርስቶስ ወዲ ህያው ኣምላኽ ኢኻ ኢሉ መለሰሉ። የሱስ ከኣ መሊሱ በሎ፣ ስምዖን ወዲ ዮና፣ እዚ እቲ ኣብ ሰማይ ዘሎ ኣቦይ እምበር ስጋን ደምን ኣይገለጸልካን ኢሉ። ካብ ጴጥሮስ ካብ ናቱ ፍልጠት፣ ካብ ናቱ ሓሳብ፣ ካብ ናቱ ኢንተሊጀንስ ከም ዘይተበገሰስ ጎይታና የሱስ ክርስቶስ ባዕሉ መስኪሩሉ ኣሎ ማለት እዩ። ጴጥሮስ ነዚኣ ዝመለሰ ካልእ ድምፂ፣ ካልእ ምኽሪ ስለ ዝሰምዐ እዩ ነዚኣ መሊሱ እምበር ካብ ርእሱ ከም ብሓፈሻ ሕጂ እንታይ እዮም ካብቶም 12 ሓዋርያት ካብ ከዛ ርእሶም ከማን ዝመለሰ የለን እዩ። ካልእ ድማኒ ያዕቆብ ሓዊ ጎይታና የሱስ ክርስቶስ ክንደይ ዓመት ምስኡ ተቐሚጡ ካብ ንእስነቱ ምስኡ ዝነበረ ኣጸቢቑ ዝፈልጦ ንጎይታና የሱስ ክርስቶስ ወዲ ኣምላኽ ከም ዝኾነ ይፈልጦ ይነበረን። ያዕቆብ ከማኒ ደሓረ እዩ፣ ጎይታና የሱስ ክርስቶስ ተሰቒሉ ኣብ መስቀል ምስ ተሰቕለ ካብ ሙታት ምስ ተንስአ ብኡ ዝኣመነ ንሱ እቲ ትኽክለኛ፣ ባይ ዘ ወይ፣ እቲ ትኽክለኛ ንሱ ናቱ ምግላጽ፣ መንፈሳዊ ምግላጽ ናይ ጎይታና የሱስ ክርስቶስ ምስ ረኸብና ኢና ድሕነት ረኺብና። ደሓረይ ክንመጾ ኢና። ብምናይ ማንም ፍልጠት ኣብ ምድሓን ከም ዘይመጽና እዚ ክርዳእና እዩ። ካብቲ መጀመሪ፣ ካብ መሰረቱ ሓደ ሰብ ብፍልጠት ናቱ ዝመጸ እንድሕር ኣሎ፣ እዚ ዓንተ ደሓረይ ተመሊስና ንርእዮ መሰረት ኣብኡ ኣይኮነን ዘሎ ማለት እዩ። ዳትስ ዋይ እዚ ፍልጠት ናሕና ንብሎ ወይ ናሕና ትምክሕቲ መጀመርያ ክፈርስ ዘለዎ። ነዚ እተርእየና ኤፌሶን ምዕራፍ 3 ጥቕሲ 5 ክንርኢ ኢና። ኤፌሶን ምዕራፍ 3 ጥቕሲ 5። እሺ፣ ብስም የሱስ ከንብቦ እየ። ከምቲ እዚ ሕጂ ነቶም ቅዱሳትን ሃዋርያትን ነቢያትን ብመንፈሱ እተገለጸሎም ኮይኑ ኣብቶም ካልኦት ወለዶ ንደቂ ኣዳም ኣይተገልጠን። ኣይተፈልጠን። እግዚኣብሔር ስሙ ዝተባረኸ ይኹን። እንታይ ኢሉ? ነዞም ቅዱሳኑ ሃዋርያቱን ነቢያቱን ዝብል ዘሎ ናይ ሓድሽ ኪዳን ሃዋርያትን ነቢያትን እዩ ዝዛረብ ዘሎ። ከምቲኦም ናይ ቅድሚ ሕጂ ንኦም ብምንታይ ተገሊጽሎም ኢልና? ምስኡ ስለ ዝነበሩ ብስጋ ስለ ዝረኣዩ ይኮኑ። ንኦም ከማን ብመንፈስ እዩ ተገሊጽሎም። እግዚኣብሔር ስሙ ዝተባረኸ። ከምዚ ንጴጥሮስ ብመንፈስ ስለ ዝተገልጸሉ እዩ ንሱ ወዲ ህያው ኣምላኽ ኢኻ ዝበሎ። ከምኦም ገይሩ ግን ነቲኦም ካልኦት ኣይተፈልጠን ኢሉ። እግዚኣብሔር ስሙ ዝተባረኸ ይኹን። ክሳብ ኣብዛ ሰዓት እዚኣ ጎይታና የሱስ ክርስቶስ ኣብ ብሉይ ኪዳን ኣብ ብዙሕ ቦታታት ነይሩ። ከምኡ ገይሩ ከምዚ ሕጂ ግን ወዲ ኣምላኽ ንሱ ከም ዝኾነስ ኣይተገልጸን ይብለና። እግዚኣብሔር ስሙ ዝተባረኸ። እምበኣር እዚ ምስ ረኣና፣ ኣብቲ ፍልጠት ወዲ ኣምላኽ ነቲ ናይ እግዚኣብሔር ምኽሪ፣ ናይ እግዚኣብሔር ሓሳብ፣ እቲ ትኽክል ካብ መንፈስ ቅዱስ ምግላጽ ክንረክብ እንድሕር ኮይና መጀመርያ ክንገብሮ ዘለና እንታይ እዩ? ብናትና ኢንተሊጀንስ፣ ብናትና ብልሒ፣ ብናትና ፍልጠት ክንደይ ዲግሪ ኣለና፣ ክንደይ ክሳይ ኣለና፣ ብምንም ተኣምር ኣብ ናይ እግዚኣብሔር ፍልጠት ክንመጽእ ከለና ከም ናትና ሓደ ብሉጽነት ክንወስዶ የብልናን እዩ። እዚ ነገር እዚ ኣለኒ፣ ኣነ ንጎይታስ ብፍሉይ ክፈልዮ እየ፣ ኣነስ ከምዚ ነገር ዝፈልጥ እየ፣ ከምዚ ብቕዓት ኣለኒ፣ ከምዚ ኤክስፒሪየንስ ዝብሎ ናይ ርእስና ትምክሕቲ ኣነ ዝብል ነገር ሲ ካባና ክፈርስ ኣለዎ መጀመርያ። እዚ ኣነ ዝብል ነገር ካባና እንድሕር ፈሪሱ ብጣዕሚ እዚ እዩ ዝኸውን። እግዚኣብሔር ድማ ቀዳማይ ነገር ዝገበሮ ካብ ርእስና ኣውፂኡ ናብኡ እዩ እቲና። እግዚኣብሔር ስሙ ዝተባረኸ። ኣነ ዝብል፣ ኣነ ከምዚ ገይረ ዝብል ነገር ካብ ርእሱ ዘይወፀ ሰብ ጥራይ እዩ። ብሕልፊ ኣነ ዝደግማ ነይረ፣ እዚኣ ክስታይ ምስ ገበርኩ ኣውፀያ ማለት እዩ። እግዚኣብሔር ስሙ ዝተባረኸ ይኹን። ኣነ እኮ ቀደም ምምሕል ኣይነበርኩን ኢለ። ኣብ ድኾነ ሲረስ ማሕላ ትም ኢለ ኣይምሕልን እየ ነይረ። መሓል ከምዚ ሓቂ ካለ ሓቂ ኣብሎም፣ መሓል ተኢሎምና ኣነ ይምሕልን እየ ዝብሎም ነይረ። ርኢኹም? እዚኣ ኣላትኒ ጽቡቕ ትብሉ እንድሕር ኣሎ፣ ስቲል ኣብ ርእስኻ ኣለኻ ማለት እዩ። ኣነ ስሰቲ ነበርኩን መስተ፣ ኣነ ሽጋራ ኣይነበረን፣ ወልፊ ነበር። ኣነ ካብ ቀደማይ እኮ ትኽክል መገዲ እየ ድኽል ዝነበርካ፣ ኣብ ርእስኻ ኣለኻ ማለት እዩ። ናትካ ጽቡቕ ዝበሃል ብምንም ተኣምር ኣብ ቅድሚ ኣምላኽ የለን። እቲ ናይ ሰብ ጽድቅስ ከም ጽዩቕ ጨርቂ ኢሉ። በቲ ንስኻ ትሪኦ ዘለኻ ክሳይ እዩ እቲ ትሪኦ ዘለኻ ምርኣይ እዩ እምበር ኣብ ጎይታ ምስ መጸ ከም ዘይጠቅም እዩ ዝኸውን። እግዚኣብሔር ስሙ ዝተባረኸ ይኹን። ኣብ መጽሓፍ ቅዱስ ካብ ናትና ትምክሕቲ ኣዝዩ ፍሉይ ፍልጠት ዝነበሮ ሃዋርያ ጳውሎስ እዩ ነይሩ። ሳኦል እንከሎ ማለት እዩ። ሳኦል እንከሎ ሃዋርያ ጳውሎስ ብትምህርቲ፣ ብሕጊ ናይ ፈሪሳውያን፣ ብንሱ ዝገብሮ ኣብዚ ግዜ እዚ ሃይማኖታዊ እየ ዝብል ብምንም ተኣምር ከምኡ ዝመጽእ የለን እዩ። ኣዝዩ ብሉጽ እዩ። ግን ንሱ ዝጸሓፈልና ሓደ ጽሑፍ ኣሎ። ከተንብበለይ ኢኻ ኣብ ፊልጲ ምዕራፍ 3። ፊልጲ ምዕራፍ 3 ጥቕሲ 3 3 ብስም የሱስ ክሳብ 6 ደሎ እሞ መጀመርያ ኣንብበለይ። እሺ። ንሕና ንኣምላኽ ብመንፈስ እነገልግሎ። ኣብዚኣ ንሕና ንኣምላኽ ብመንፈስ እንደገልግሎ ኢሉ። እግዚኣብሔር ስሙ ይባረክ። ንኣምላኽ ብስጋኻ ብናትካ ፍልጠት ብምንም ተኣምር ከተገልግሎ ኣይትኽእልን ኢኻ። ብምንም ተኣምር ድማ ክትሕጉሶ ኣይትኽእልን ኢኻ። ከምቲ ንሱ ዝደልዮ፣ ከምቲ ንሱ ዝሓስቦ፣ ብናትና ፍልጠት፣ ብናትና ክእለት፣ ብናትና ትምክሕቲ ንእግዚኣብሔር ከነገልግሎ ኣይንኽእልን ኢና። ብምንታይ ኢና ነገልግሎ? ንሕና ብመንፈስ እነገልግሎ ምስ በለ ሽዑ ክዛረብ እዩ ቀጺሉ። ንሕና ንኣምላኽ ብመንፈስ እነገልግሎ፣ ብየሱስ ክርስቶስ እውን ተመኪሕና እውን ብስጋ ዘይንእመን ግዝረት ንሕና ኢና። ብስጋ እኳ ዝእመነሉ ዘለኒ ክንሰይ፣ ንሓደ ካልእ ብስጋ ዝእመነሉ ዘለዎ እንተመሰሎ፣ ኣነ ግዳ ዝበለጸ ኣሎኒ። ኣነ ብሳምነይቲ መዓልቲ ተገዘርኩ፣ ካብ ዓሌት እስራኤል፣ ካብ ነገድ ቢንያም እብራዊ ካብ እብራውያን፣ ብሕጊ ፈሪሳዊ፣ ብቕንኣት ሰጓግ ማሕበር፣ ብጽድቂ ሕጊ እውን መንቅብ ዘይብለይ እየ። እዚ ንኣይ ረብሓ ዝነበረ ግና ስለ ክርስቶስ ኢለ ከም ወጽዓ ቆጸርክዎ። እግዚኣብሔር ስሙ ይባረኽ። እዚ ኩሉ ዘርዚሩ እንታይ ኢሉ ኣሎ? ከም ወጽዓ ቆጸርክዎ። ሕጂ እንታይ እዩ? ካብቲ ፍልጠት፣ ካብቲ ናይ ገዛእ ርእስና ኣነ ፈልጥ እየ ወይ ኣነ ከምዚ እየ እንብሎ ነገር ክንናገፍ እንድሕር ኮይና፣ ኣብ ልብና ሓደ ርትዒ ክመጽእ ኣለዎ። እዚ ኩሉ ክንደይ ዝተምሃርክዎ ገለ እናበለ ኣይኮነን ሃዋርያ ጳውሎስ። እንታይ ኢሉ? ከም ወጽዓ፣ ከም ጓሓፍ ይቖጽሮ ኣለኹ። እንታይ ይመስለኩም? እቲ ብሉጽ ናይ እግዚኣብሔር ሓሳብ ኣባኻ ክመጽእ ከሎ፣ ልክዕ እቲ ኣነ እየ ትብሎ ዝነበርካ ትገድፎ ትጅምር። ኣነ ጽድቂ ነይርኒ፣ ኣነ እኮ ከምዚ እየ ነይረ፣ ኣነ እኮ ኣብ ዓለም ከለኹ ሓደ ይገብር ኣይነበርኩን ዝብሎ ነገር ኣዝዩ ሕሱር ኮይኑ ይስምዓካ ማለት እዩ። ዘይጠቅም፣ ምስቲ ናይ እግዚኣብሔር ምኽሪ፣ ምስቲ ናይ እግዚኣብሔር ሓሳብ፣ ምስቲ ናይ እግዚኣብሔር ፍልጠት ክመጽእ ከሎ፣ ሃሌሉያ፣ ናይ እግዚኣብሔር ይዓቢ እሞ እቲ ናትካ ነገር ይደቅቕ። እቲ ናትና ነገር ክሳብ ክንደይ ሕሱርን ጓሓፍን ምዃኑ፣ ዘይጠቅምን ምዃኑ፣ እቲ ትምክሓሉ ዝነበርካሲ ዘይጠቅም ከም ምዃኑ ይርዳእካ ማለት እዩ። ነብስኻ ግን ንሱ እናደለዮ ከሎ፣ ከመይ ገይረ እናበልኩ፣ ኣይትግደፎ፣ ሓዞ፣ ክሳብ እግዚኣብሔር ዘግድፈካ። እግዚኣብሔር ስሙ ዝተባረኸ ይኹን። ምኽንያቱ ኣብ ልብኻ ርትዒ ከይመጸ፣ ኣብ ልብኻ ሓደ ነገር፣ እቲ ኣብ ልብኻ ነጊሱ ዘሎ ትምክሕቲ ንሱ ከይወጸ ኣውጺእኻዮ ኣለኻ ማለት ኣይኮነን እዩ። ብርእስኻ ብሓሳብካ ስለ ዝተዛረብካዮ ማለት እዩ። እግዚኣብሔር ስሙ ዝተባረኸ ይኹን። ቀጺሉ ሽዑ እንታይ ኢሉ ኣሎ? ካብ 8 ቀጺሉ ክሳብ 9 ዘሎ። ኣየን እሞ ብእምነት ብክርስቶስ፣ እቲ ብእምነት ካብ ኣምላኽ ዝርከብ ጽድቂ እምበር፣ ኣሜን። እቲ እንታይ ኢሉ ኣሎ? ብእምነት ዝርከብ ኢሉ፣ እንደገና ካልኣይቲ እንተሎ ጽድቂ ኢሉ ኣሎ። እግዚኣብሔር ስሙ፣ ድሓረይ ስለ ንርእያ እዚኣ፣ ነዚኣ ክትሕዙለይ ኢለ ኣለዎ። ቀጺልካ። እቲ ብሕጊ ዝመጽእ ጽድቀይ ሒዘ ኣይኮንኩን። ንክርስቶስ ምእንቲ ክረብሕ ብኡ እውን ክርከብ፣ ብሓቂ ስለቲ ብሉጽ ፍልጠት ክርስቶስ የሱስ ጎይታይ ኢለ ስሊኡ እዚ ኩሉ እተወጻዕኩ፣ ኩሉ ከም ወጽዓ እቖጽሮ፣ ከም ጓሓፍ እቖጽሮ ኣለኹ። ስለ እንታይ ኢሉ? ሓደ ስለ ክርስቶስ ኢሉ፣ ስለቲ ብሉጽ ፍልጠት ናቱ ድማ ኢሉ ኣሎ። እንታይ እዩ? ካብ ርእስና ክንወጽእ ከለና ኣውቶማቲካሊ ዝኸውን፣ ኣነስ እዚ ኩሉ ገዲፈ ኣለኹ፣ ከም ጓሓፍ ቆጺረ ኢልካ ትም ኢልካ ኣይትኾን። ኣውቶማቲካሊ ትኣትዎ ኣብቲ ፍልጠት ወዲ ኣምላኽ ማለት እዩ። ኣብ ክርስቶስ ብሕልፊ፣ ናብ ክርስቶስ ወይ ኣብ ክርስቶስ ዝብላ ብእንግሊሽ፣ ብትግርኛ፣ ብእንግሊሽ ኣጸቢቓ ስለ ክስታይ ዝተገብረና፣ ከምዚ ስሩ ክርስቶስ ኣይኮነን፣ ኢን ክራይስት እዩ ዝብላ። ኣብቲ ፍልጠት ናይ ኣምላኽ ኣብኡ ኢኻ ትኣቱ፣ ኣብኡ ምእታው ከም ምዃንኻ ትሕት ኢልና ክንርእዮ ኢና። ሕጂ እቲ ዝገዝፈሉ ዘሎ ምኽንያት ስለ ክልተ ነገር እዩ። ንክርስቶስ መታን ክረክብ ኢሉ። ሃሌሉያ። እንታይ እዩ? ኣብ ክርስቶስ እናዓበየ ክኸይድ፣ ነቲ ናይ ክርስቶስ ሓሳብ፣ ኣብቲ መጨረሻ ብጽሕና፣ ኣብቲ ርእሲ ናይ ክርስቶስ መታን ክበጽሕ ዝገድፎ ነገር፣ እቲ ዝሕዞ ዘበለ፣ ዝኽልክሎ ዘበለ ንኹሉስ ይገድፎ ኣለኹ ኢሉ። ንምንታይ ዕላማ ኢሉ? ናብቲ ናይ እግዚኣብሔር ሓሳብን ምኽርን፣ ናብቲ ትኽክል ዝኾነ፣ መጀመርታ ላዕሊ ጠቒስዋ ኣሎ፣ ብእምነት ዝርከብ ጽድቂ። እቲ ጽድቂ ዝበሃል እቲ ትኽክል፣ እቲ ቅኑዕ ዝኾነ ፍልጠት መታን ክሕዝ ንኡ ኢለስ እዚ ነገር እዚ ይገድፎ ኣለኹ ኢሉ። እግዚኣብሔር ስሙ ዝተባረኸ ይኹን። ክብሪ ንኣምላኽ ይኹን። እዚኣ ሓንቲ ኣብነት ኢለ ኣብቲ ናይ ሎሚ ትምህርትና ናይ ፍልጠት ወዲ ኣምላኽ ዝብል ክንሰግር ኢና። ገሊኹም ብንእስነትኩም ተማሂርኩም ትኾኑ ኢኹም፣ እዚ ስዊሚን ረሲዕኩሞ ትኾኑ ኢኹም። ኣነ ግን ኣብዚ ሕጂ ተማሂረ ኣብዚ ምስ መጻኹ፣ ምኻ ብከምዚ ትሬንን ገይረ፣ ትሬን ዘግብር ሰብ ነይርኒ፣ ብኸምኡ እየ ተማሂረ። ጽቡቕ ገይረ ይዝክሮ እየ ማለት እዩ፣ ከመይ ከም ምዃኑ። መጀመርያ ክትመሃር ከለኻ እንታይ ይደልዩኻ? ኣብቲ ማይ ክትሕምብስ እንድሕር ኮይንካ፣ መጀመርያ ክትገብራ ከለኻ ዝደልዩኻ ንሳ እያ። ንሳ እንተ ዘይገበሩኻ፣ እንተ ዘይጌርካ፣ ሓንቲ ነገር ክገብሩ ኣይክእሉን እዮም፣ ንስኻ እውን ሓንቲ ነገር ኣይትገብርን ኢኻ። ሕጂ ብብዙሕ ሜላታት ግን ንኣኣ እዮም ዝጸቕጡላ፣ ንሳ ክትገብር እዮም ዝደልዩኻ። እንታይ ይደልዩኻ? ኣብቲ ማይሲ በቃ ድርብይ ክትብል እዮም ዝደልዩኻ። ነቲ ማይ ኣሚንካዮ ነብስኻ ፍኑው ከተብሎ ኢኻ ትደሊ። ነብስኻ ንእሽተይ ጭብጥ ኣቢልካ ንእሽተይ እንድሕር ሒዝካዮ ታሕቲ ኢኻ ትኣቱ። ማይ ነብስኻ ኩሉ ንኡ ኣሚንካ ፍኑው እንተዘየቢልካሉ ጸምበለል ኣይትብልን ኢኻ። ኣነ ገዲፈዮ እንድየ ዘለኹ ገለ ኢኻ ትብሎም። ኣይርድኣካን እዩ እቲ መጀመርያ። ደሓር ግን ምስ ከኣልካያ ይርድኣካ ማለት እዩ። ግን እቲ ማይ ሕሱን እዩ። ንእሽተይ ብርእስኻ እንድሕር ኮይንካ፣ ማለት ነብስኻ ቁሩብ እስር ከይጥሕል ኢልካ ቁሩብ እስር እንድሕር ኣቢልካያ፣ ሒዝካ እዩ ታሕቲ ዝኣቱ። ልክዕ ንኡ ኣሚንካ ግን ነብስኻ ሪላክስ፣ ከምኡ እዮም ዝብሉኻ። ሪላክስ፣ ሪላክስ ዝብሉኻ። እታ ሪላክስ ኣይትርድኣካን እያ። ኢድ ምዝርጋሕ ጥራይ እያ ትመስለካ። ብውሽጥኻ ግን ነብስኻ ትኣስሮ ኢኻ። ኣይትእሰሮ፣ እዚኣ እዮም ዝደጋግሙልካ። ኣይትእሰሮ። ሓንቲ ክገብሩ ይክእሉን እዮም ካብኣ ንኣ እንተዘይገርካ። እንታይ ሕጂ ኣብቲ ማይ፣ ሕጊ ናይቲ ማይ፣ ምኽንያቱ ኣብዚ ምድሪ ክንመላለስ ከለና ንጥንቀቕ፣ ክንወርድ ከለና ብርእስና ንጥንቀቕ ኢና። ሕጊ ናይ ማይ ግን ከምኡ ኣይኮነን። ሕጊ ናይ ዓለም፣ ናይቲ ኣብ ማይ ዘሎ ዓለም ግን ካልእ። እግዚኣብሔር ስሙ ዝተባረኸ ይኹን። ሕጊ ናይ መንፈሳዊ ነገር ድማ ከምኡ እዩ። ካልእ ኣብዚ ምድሪ እዚ ብርእስና ብገለ ክንከይድ ንኽእል ኢና። ኣብ መንፈሳዊ ዓለም ክትመጽእ ከለኻ፣ ኣብ ክርስትና ክትመጽእ ከለኻ ግን ካልእ ዓለም እዩ ዘሎ። መጀመርታ ድማ ብምንታይ ትጅምር? ኩሉ ነገርካ፣ እቲ ትምክሕትኻ ገዲፍካ፣ ከምቲ ኣብ ማይ ትኾኖ፣ ሽዑ እቲ ማይ ሓፍ የብለካ ይጅምር። ወላ ፈሊጥካ ሽዑ ምስ ከኣልካዮ ከምኡ ትገብር እንዲኻ፣ ነብስኻ እስር ተብሎ፣ ምሽ እትው ተብሎ፣ ፍንው ተብሎ፣ ሓፍ ኣቢሉ እዩ ዘውጽኣካ። እግዚኣብሔር ስሙ ዝተባረኸ ይኹን። ንማይ ከይኣመንካዮ፣ ህይወትካ፣ ነብስኻ፣ ኩሉ ነገርካ ከይሃብካዮ ኣየጥሕለካን እዩ። ደደይ ግን ባዕለይ ኣለኹዋ ነብሰይ እንድሕር ኢልካያ ግን ሒዝካ ምስታ ምድሪ እዩ ዝወስደካ። ኣብ መንፈሳውነት ድማ ከምኡ እዩ። ባዕለይ ክሳብ ዝበልካ ጎይታ ሓንቲ ክገብር ኣይክእልን እዩ። ኣብቲ ስዊምን ባዕለይ ክሳብ ዝበልካ ሓንቲ ይገብሩኻን እዮም። ልክዕ ግን ጸምበለል ክትብል ከም ዝጀመርካ፣ ከምቲ ሕጊ ናይ ማይ ጌርካ ከም ትንቀሳቐስ ከምኡ ይገብሩኻ። እግዚኣብሔር ስሙ ይባረኽ። ኣብ ምድሪ እኮ ከምዚ ብፍሕፍሖ እኮ ኣይትኸድን ኢኻ። ኣብ ማይ ግን ብኸምኡ ከም ትኸይድ ይገብረካ። ኣብ መንፈሳዊ ዓለም ኣብ ጎይታ ምስ መጻኻ ድማ ህይወትካን ኩሉ ነገርካን ንእግዚኣብሔር ኣሚንካ ክትህብ ምስ ጀመርካ ካልእ ኣካይዳ ኢኻ ትኸይድ። እግዚኣብሔር ስሙ ይባረኽ። ካልእ መንፈሳዊ ኣካይዳ ኣሎ። ኣብቲ ዓለም ምኻድ ኣቢካ ዝነበረ ዘጥሕለካ ነበረ፣ ሽዑ ግን ፐነትሬት ጌርካዮ ክትሓልፍ ትጅምር። እግዚኣብሔር ስሙ ዝተባረኸ ይኹን። እግዚኣብሔር ዘምጻካ ፍልጠት ከምቲ ናይ ምድሪ ፍልጠት ኣይኮነን። ሃሌሉያ። ሳይንስን ገለን ዛበይዎ ንስኻ ግን ክትሓልፎ ትጅምር። እግዚኣብሔር ስሙ ይባረኽ። ብናይ ምድሪ ስፒድ ዘይኮነስ ብናይ ሰማይ ስፒድ ክትከይድ ትጅምር። ብናይ ምድሪ ሓይሊ ዘይኮነስ ብናይ ሰማይ ሓይሊ ክትከይድ ትጅምር። ብናይ ምድሪ ፍልጠት ሓይሊ ክትከይድ ዘይኮነስ ዝኣስረካ ሽዑ ኣይክህሉን እዩ፣ ዝቃወመካ ድማ ኣይክህሉን እዩ። ዘመንካ ሙሉእ ሰዓሪ ኮይንካ ትኸይድ። እግዚኣብሔር ስሙ ዝተባረኸ ይኹን። ሃሌሉያ። ልክዕ ሽዑ ማይን ሓይሊ ከም ዝቕበለካ፣ ከም ዘይጥሕለካ ምስ በለትካ ሪላክስ ኢኻ ትገብር። እግዚኣብሔር ስሙ ይባረኽ። ሃሌሉያ። ከም ድላይካ ክትገላበጥ ትጅምር። ኣብ ምድሪ ዘይትገብሮ ዝነበርካ ምንቅስቃሳት ትገብር ትጅምር ማለት እዩ። እግዚኣብሔር ስሙ ዝተባረኸ ይኹን። ሰብ ከለኻ ዓሳ ትቕየር ማለት እዩ። እግዚኣብሔር ስሙ ዝተባረኸ ይኹን። ክብሪ ንኣምላኽ ይኹን። እምበኣር ናብዚ ፍልጠት ወዲ ኣምላኽ እቲኣ ሓንቲ ከም መእተዊት ጌርና እንዛረባ ዝሓለፈ ርኢናያ ኔርና። እምነት ትብል እያ ማለት እዩ። ብእምነት ጀሚርና፣ ብእምነት ድማ ኢና ናብቲ ጎይታ ምዕባይ ንኸይድ። እግዚኣብሔር ስሙ ዝተባረኸ። እንታይ ኢሉ? እቲ ጽድቂ ኣምላኽ ካብ እምነት ናብ እምነት እናተገልጸ እናተጋህደ እዩ ዝኸይድ ኢሉ። እግዚኣብሔር ስሙ ይባረኽ። እቲኣ እምነት ትብል ርኢ ክነብላ ኢና እሞ ሽዑ እቲ ዘሎ ሓሳብ ክንርእዮ ኢና። እግዚኣብሔር ስሙ ይባረኽ። ሮሜ ምዕራፍ 10 ጥቕሲ 17። ሮሜ ምዕራፍ 10 ጥቕሲ 17። ኣብ መንጎ ክኾልፈካ ክሳይ ኣይትኹን። እሺ። ብስም የሱስ ከንብቦ እየ። እምበኣርሲ እምነት ካብ ምስማዕ እያ። እምነት እንታይ ኢሉ? ካብ ምስማዕ እያ። መጀመርታ ብምስማዕ እዩ። እዚ ምስማዕ ድማ ቀጻሊ እዩ። ክንኣምን ከለና፣ ጎይታ ክንቅበል ከለና ጥራይ ኣይኮነን። መጀመርታ ክንሰምዕ ኣለና። ንሰምዖ ኸ እንታይ? ብዙሕ ዝስማዕ ኣሎ። ብሕልፊ እዚ ቅድሚ ሕጂ ርኢናዮ ነርና። ብዙሕ ዝስማዕ ኣሎ፣ ብዙሕ ዝዛረብ ኣሎ። ግን ኩሉ እቲ ዝዛረብ ሓቂ ኣይኮነን። እቲ ሓቂ ግን እቲ ምንጪ ካበይ ምዃኑ ክንፈልጦ እንከለና እዩ። ቀጺልና እንታይ ኢሉ ኣሎ? ምስማዕ እውን ብቓል ክርስቶስ እዩ። ምስማዕ እውን እንታይ ኢሉ? ብቃል ክርስቶስ እዩ። ናይ መንፈሳዊ ህይወትና ናትና ምንጪ ጎይታና ኢየሱስ ክርስቶስ እዩ። እዚ ነገር እዚ መጀመርታ ብኡ ጀሚርና ነዚ ነገር እዚ ኣጽኒዕና ክንከይድ ድማ እግዚኣብሔር ይደሊ። ሽዑ ኣብ ሮሜ ምዕራፍ 10፣ ሮሜ ምዕራፍ 10 ጥቕሲ 9 ከይድና ክንርኢ ኢና። እሺ፣ ብስም የሱስ ከንብቦ እየ። እቲ ጽሑፍ ብኡ ዝኣምን ዘበለ ኣይሓፍርን ይብል እዩ እሞ፣ ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ እውን ይድሕን። ስለዚ ብኣፍካ የሱስ ክርስቶስ ጎይታ ምዃኑ እንተ ነገርካ፣ ብልብኻ እውን ኣምላኽ ካብ ምዉታት ከም ዘተንስኦ እንተ ኣመንካ፣ ክትድሕን ኢኻ። እንታይ ኢሉ? ሰብ ብልቡ ኣሚኑ ይጸድቕ። መጀመርታ ይሰምዕ። እቲ ምስማዕ ድማ እቲ ምንጪ ክመጽእ ዘለዎ ካብ ጎይታና ኢየሱስ ክርስቶስ እዩ። ናይ ጴጥሮስ ትኽክል ዝኾነት መልሲ፣ እቲ ቀዳማይ ትኽክል ዝገብራ እቲ ምንጪ ናታ እዩ። እንታይ ኢልዎ? ሓደ ምሁር ፈሪሳዊ ኣይኮነን ገሊጽልካ ወይ ሓደ ክኢላ ኣይኮነን ኢልዎ። እቲ ኣብ ሰማይ ዘሎ ኣምላኽ፣ እግዚኣብሔር ስሙ ይባረክ። ኣቦ ኢሉ፣ እግዚኣብሔር ስሙ ይባረክ። ኣቦ ናትና ምንጪ ናትና እዩ። ናይ እግዚኣብሔር ኣብ ምድሓን ምስ መጻና ምንጭና ናትና ፍልጠት ክኸውን ይኽእል እዩ። ዝዓበየና ካልእ ኣቦ ካልእ ክህሉ። ኣብ ምድሓን ምስ መጻና ግን ናትና ምንጪ ባዕሉ እግዚኣብሔር እዩ ዝኸውን። እግዚኣብሔር ስሙ ይባረክ። ሕጂ እቲ ትኽክለኛ ዝገብሮ፣ እቲ ንሕና ንነብሮ፣ እቲ ትኽክለኛ ናይ ጎይታና የሱስ ክርስቶስ ፍልጠት፣ እቲ ምንጪ መን እዩ? እግዚኣብሔር እዩ። እንታይ ኢልዎ ንጴጥሮስ? ስጋን ደምን ኣይገለጸልካን፣ እቲ ኣብ ሰማይ ዘሎ ኣቦይ ገሊጽልካ ኢልዎ። ክገልጸሉ ከሎ እግዚኣብሔር ድማ ንጴጥሮስ ብመንፈሱ እዩ ገሊጽሉ። እግዚኣብሔር ስሙ ዝተባረኸ ይኹን። ሽዑ እንታይ ኢሉ ኣሎ? ሰብ ብልቡ ኣሚኑ ይጸድቕ። ሰብ መጀመርታ ኣብ ልቡ እዩ ዝኣምን። ኣብ ልቡ እዩ ዝኣምን ሰብ። ሕጂ እንታይ እዩ ዝብል ዘሎ? እቲ ካብ ኣምላኽ ዝሰማዕናዮ ድምፂ፣ እቲ ካብ ኣምላኽ ዝሰማዕናዮ ምኽሪ ኣምላኽ፣ ፍልጠት ናይ ኣምላኽ ክንሰምዖ ከለና ምቕባል ድማ ናትና ይኸውን ማለት እዩ። ልክዕ ክንቅበሎ ከለና ጽድቂ ይመጽእ። ጽድቂ ማለት እቲ ራይት ነገር ወይ እቲ ትኽክል ነገር ክኸውን ከሎ ማለት እዩ። ብኹሉ ነገር ትኽክል ዝኾነ ድማ፣ ንሱ ድማ ብናይ እግዚኣብሔር መዐቀኒ ከይተረፈ ትኽክል ክኸውን ከሎ ማለት እዩ። ስለምንታይ ኮይኑ ከምኡ እንድሕር ኢልና፣ ናትና ምንጪ ኣለና። ንምንታይ ሰብ ከ ብልቡ ኣምን እንድሕር ኢልና፣ ምኽንያቱ ናይ ሰብ ምንጪ ልቢ ስለ ዝኾነ እዩ። ናይ ሰብ ልቢ ምንጪ ስለ ዝኾነ፣ ኣብኡ ዘመንጭዎ ትኽክል ዝበሃል፣ ራይት ዝበሃል፣ ቅኑዕ ዝበሃል የለን። ብኻልእ ክትካእ ኣለዎ። That's why መጀመርታ ክንሰምዕ ኣለና። ካብ ኣምላኽ ዝሰማዕናዮ ንኡ ተቐቢልና፣ ነቲ ኣብ ልብና ዘሎ ካልእ ፍልጠት፣ ካልእ ምንጭን በቲ ናይ እግዚኣብሔር ትኽክለኛ ዝኾነ ርድኢት ክንልውጦ ኣለና ማለት እዩ። እግዚኣብሔር ስሙ ዝተባረኸ ይኹን። ሽዑ እንታይ ኢሉ? ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ ድማ ይድሕን ኢሉ። ምድሓን ወይ እቲ ሓይሊ ኣምላኽ፣ እቲ ፍረ ናይቲ ቃል ወይ ናይቲ ዝኣመንናዮ ዝግለጽ ድማ ኣብቲ ኣክሽን ክኸውን ከሎ ማለት እዩ። ኣብቲ ህይወትና ክንነብሮ ከለና፣ ኣብቲ ህይወትና ክንመላለሶ ከለና ፍረ ክሳይ ይግበር። ሕጂ እዚአን ስቴፕ ብግዲ እየን ዝኸዳ ማለት እዩ። መጀመርታ ካብ እግዚኣብሔር ክንሰምዕ ኣለና። እቲ ክንሰምዖ ዘለና ምንጪ ናትና ጎይታ እዩ። እቲ ክንሰምዖ ዘለና ምንጪ ናትና መንፈስ ቅዱስ እዩ። እግዚኣብሔር ስሙ ዝተባረኸ ይኹን። ነዚ ነገር እትርኢ ሓደ ጥቕሲ ክንርኢ ኢና እሞ፣ እንታይ ኢሉ ኣሎ ኣብ ዘፍጥረት 8:21? ደሓን ከም ብበያነ ኪዱን። እግዚኣብሔር ድማ እዚ ጥዑም መኣዛ ኣጭነወ። እግዚኣብሔር ከኣ ብልቡ፣ ሕልና ልቢ ሰብ ካብ ንእስነቱ ጀሚሩ ክፉእ እዩ እሞ፣ ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን። ድሕሪ ደጊም ከምቲ ዝገበርክዎ ህያው ንዘበለ ኩሉ መሊሰ ኣይወቕዖን እየ ኢሉ። እንታይ ኢሉ? ሕልና ልቢ ሰብ ካብ ንእስነቱ ጀሚሩ ክፉእ እዩ እሞ ኢሉ። That's why እዩ ኣብ እግዚኣብሔር ሰሚዕና ምእማን ዘድልየና። ኣብ ልብናስ ሓደ ጽድቂ ክመጽእ ኣለዎ፣ ሓደ ቅኑዕ ነገር። ምኽንያቱ ኣብ ልቢ ሰብ ማንም ቅኑዕ ዝበሃል የለን። ዝኾነ ዓይነት ናይ ሃይማኖታዊ ልምምድ ይሃልዎ፣ ካብ እግዚኣብሔር ድምፂ ሰሚዑ፣ ናይቲ ናይ እግዚኣብሔር ድምፂ ድማ ከይተቐበሎ ኣብ ውሽጡ ጽድቂ የብሉን። ምኽንያቱ እንታይ እዩ ዝኸውን መስለኩም? ካብ ውሽጡ ጽድቂ ዘየሎ ዝዛረቦ ዘበለ ምድሓን የለን እዩ። ሓይሊ ኣምላኽ ኣብኡ የለን እዩ። ናይ እግዚኣብሔር ህይወት የብሉን እዩ። ካብ ልብና ዝምንጩ ነገር ምንም ምድሓን የብሉን፣ መንፈሳዊ ነገር የብሉን፣ ህይወት ድማ የብሉን፣ ዘፍርዮ ነገር ድማ የብሉን። That's why እዩ ክንፈሪ ክንዓቢ እንድሕር ኮይና መጀመርያ ናይ እግዚኣብሔር ድምፂ ክንሰምዕ ኣለና። እዚ ድምፂ ድማ ኣብ ውሽጥና ክንቅበሎ ኣለና ማለት እዩ። ምቕባል ማለት ድማ ምፍላጥ ማለት ኣይኮነን እዩ። ሰብ ሓደ ነገር ፈሊጡ ከይገብሮ ይኽእል እዩ። Let's say ኣብ ኤድመንተን ሓደ ዓቢ ስራሕ፣ ጽቡቕ ደሞዝ ዘለዎ ስራሕ ክሰምዕ ይኽእል፣ ፈሊጠ ኣለኹ፣ ግን ክኸይድ ኣይደለኹን እዩ። ግን ኣብ ኤድመንተን ሓደ ዓቢ ስራሕ ከም ዘሎ ምስ ፈለጥኩ፣ ልክዕ ኣብ ልበይ ግን በቲ ስራሕ እንድሕር ተረቲዐ፣ ቀዳመይቲ ዝገብራ እንድሕር እንታይ እዩ? ክኸይድ እየ ዝብል። እግዚኣብሔር ስሙ ይባረክ። ኣብ ያዕቆብ ከምኡ ኢልና ኣሎ፣ ግብሪ ዘይብላ እምነትሲ ምውት እያ ኢሉ። ብሓቂ ካብ እግዚኣብሔር እንድሕር ተቐቢልካ፣ ካብ ኣምላኽ እንድሕር ተቐቢልካ፣ ኣብ ልብኻ ድማ እንድሕር ተቐቢልካ፣ ኣውቶማቲካሊ ሓደ ኣክሽን ክገብር እዩ። ሓደ ውሳነ ክትገብር ኢኻ። ሓደ ነገር ናይ ምኻድ ነገር ክትገብር ኢኻ። ሽዑ ድማ ናይ እግዚኣብሔር ሓይሊ፣ ምኽንያቱ ካብ ናይ እግዚኣብሔር ነገር ዝተላዕለ ስለ ትገብር ዘለኻ እዩ። ኩሉ ግዜ እግዚኣብሔር ዘለዎ ምኽሪ እግዚኣብሔር ኣብ ዘለዎ እዩ። ህላውነት እግዚኣብሔር፣ ናይ እግዚኣብሔር ምኽሪ፣ ናይ እግዚኣብሔር ሓሳብ፣ ናይ እግዚኣብሔር ድምፂ ኣብ ዘለዎ እዩ ምኽሪ ኣምላኽ ዘለዎ፣ ሓይሊ ኣምላኽ ዘለዎ፣ ፍረ ናይ ኣምላኽ ዘለዎ። ዳትስ ዋይ እዩ እዚ ነገር እዚ ምንጪ ናትና ነገር እዚ ካበይ ምዃኑ፣ እግዚኣብሔር ነቲ ቃለይ ከም ዝኸውን ክገብሮ እየ ዝበለ ናይ እግዚኣብሔር ቃል እንድሕር ሒዝካ፣ ናብኡ ድማ ደው እንድሕር ኢልካ፣ ኣውቶማቲካሊ ዝኸውን ነገር ኣለዎ። ኩሉ ግዜ ኣብ ናይ እግዚኣብሔር ሓሳብን ምኽርን ጌጋ ብፍጹም ነገር የለን። ብፍጹም ነገር የለን። ንሱ ጻድቕ እዩ። ኩሉ ግዜ ኣባና እዩ ጌጋ ዘሎ። ዝሓለፈ ርኢናያ ነርና፣ ማሪቆስ ዝረኣናያ ብዛዕባ ግራት መንግስቲ ኣምላኽ ኢሉ ተዛሪብዋ ዘሎ። ዘርኣይ ክዘርእ ወፈረ ምስ በለ፣ ሓደ ኣብ ጥቓ ምድሪ ወረደ፣ ሓደ በሾኽ ኣብ ዘለዎ፣ ሓደ ኣብ ከውሒ ወደቐ ኢሉ። እቲ ፍረ ከይፈሪ ዝገበሮ እንታይ እንድሕር ኢልኩም፣ እቲ ምድሪ እዩ። ኣወዳድቓ ናይቲ ምድሪ። ደሓር ክትርጉሞ ከሎ ነቲ መሬት እንታይ ኢልዎ ኣሎ? ልቢ ኢልዎ ኣሎ። እግዚኣብሔር ስሙ ይስማዕ። ብብዙሕ መገዲ እግዚኣብሔር ድምፁ ኣባና ከስምዕ ይኽእል እዩ ኣሕዋተይ። ብዝተፈላለየ ነገር ብኸመይ ይመጽእ እግዚኣብሔር ባዕሉ ይፈልጥ። ሓንሳብ ንእግዚኣብሔር በቲ ንሕና ንጽበዮ ነገር ክንጽበዮ የብልናን። ንእግዚኣብሔር ብዝኾነ ክመጽእ እዩ፣ ንእግዚኣብሔር ግን ክጸባበየ ዝበሎ ግን እግዚኣብሔር ይመጾ እዩ። እግዚኣብሔር ስሙ ይባረኽ። ዮሃንስ መጥምቕ ከምቲ ንእስራኤል ክግለጽ ከምኡ ሓሲቦሞ ኣይነበሩን እዩ። ክዳኑ ገለ ከምቲ ናይ ፈሪሳውያን ኣይኮነን ነይሩ። እግዚኣብሔር ግን ብኡ መጺኡ። ሃሌሉያ። ናይ እግዚኣብሔር ድምፂ ግን ኣብ በረኻ ተሰምዐ ይብለና። እግዚኣብሔር ስሙ ይባረኽ። ብዙሓት ግን ሸለል ኢሎሞ። ምኽንያቱ ንእግዚኣብሔር ዝመፀሉ መገዲ ንሕና ንፈልጥ ኢና፣ ንሕና ቃል ኣምላኽ ንፈልጥ ኢና ዝብሉ ሰባት ስለ ዝነበሩ። እግዚኣብሔር ቃል ኣምላኽ ስለ ዝፈለጥካ ኣይኮንካኒ፣ ጥቕስታት ስለ ዝፈለጥካ ኣይኮንካን። ንእግዚኣብሔር ግን ምንጪ ንሱ ምዃኑ እንድሕር ፈሊጥካ፣ ካልእ ኣይፈልጥን እየ፣ ምንጨይ ግን እግዚኣብሔር እዩ። ካብ መንፈስ ቅዱስ እየ፣ ኣነ ካልእ ዝፈልጦ ነገር የብለይን። ጥቕሲ ይፍለጥ፣ መጽሓፍ ይፍለጥ፣ ካልእ ዝፈልጦ ባዕሉ ንሱ ክገልጸለይ ዝበለ እግዚኣብሔር ይግለጸሉ። እግዚኣብሔር ስሙ ይባረኽ። ሳምራዊት ሰበይቲ ከምኡ ነይራ። ኣብ ሰማርያ ናይ ኣምላኽ ሰብ ክህሉ ዘይበሃል ነገር፣ ንሰብ ክደልዮ ዘይበሃል፣ ብይሁዳውያን ዝተናዕቁ ሰባት፣ ሳምራዊት ትበሃል ሰበይቲ ግን ነይራ። ብብዙሕ ብሮክ ዝኾነት፣ ብብዙሕ ዝተሰብረት፣ ሳክሰስ ዘይብላ ኣብ ህይወታ፣ ግን ንእግዚኣብሔር ትደልዮ ነይራ። እግዚኣብሔር ስሙ ይባረኽ። ብዙሕ ሕቶታት እንከለዋ፣ ንሳ ግን ንእግዚኣብሔር ትጸባበ ነይራ። ኣሕዋተይ፣ ካብቲ ናትና ንዓቢ ሕቶታት ናይ እግዚኣብሔር ሕቶ ከይገበርና እግዚኣብሔር ኣይመጸናን እዩ። ሃሌሉያ። ናይ ስጋና ነገር ገዲፍና ንእግዚኣብሔር ከይደለናዮ እግዚኣብሔር ኣይመጽን እዩ። እግዚኣብሔር ፕሪንሲፕል ኣለዎ። ብፍልጠትና ኣይመጽን እዩ፣ ብናትና ርድኢት ኣይመጽን እዩ። ብሳማርያ ግን ንምሕላፍ ግዲ ኮነ ኢሉ። እንታይ ኢሉ? እቲኣ ሰበይቲ ኣብቲ ናይ እግዚኣብሔር ፕሪንሲፕል ኮይና ትጸባበ ነይረዋ። ሕቶታታ ነይሩ፣ ገለ ነይሩ፣ ንሳ ግን ንእግዚኣብሔር ኩሉ ግዜ ትጸባበያ ነይራ። ምኽንያቱ እንታይ ገይራ? ክልተ መገዲ ኣለዎ። ንሳ ንእግዚኣብሔር ትጸባበ፣ ለይትን መዓልትን ቃል ኣምላኽ ትምርምር፣ ንእግዚኣብሔር ትደልዮ ከም ዝነበረት ክልተ መገዲ ይገልጽለና። ምስኡ እናተዘራረበት ከላ፣ ኣከዳድኑ ይሁዳዊ ናይ ኣምላኽ ሰብ ኣይመስልን እዩ። ከም ይሁዳዊ ተገለጺላ ይዘራረባ ይዘራረባ ነይሩ። እግዚኣብሔር ስሙ ይባረኽ። ሎሚ ኣባና ከምዚ ክኸውን እዩ። ንእግዚኣብሔር፣ ናይ እግዚኣብሔር ፍልጠት ብዝደለኻዮ፣ ብዘጽናዕካዮ፣ ብዝዓበኻሉ መገዲ ኣባኻ ሓደ ነገር ክግለጽ ክጅምር እዩ። ዲሰርን ናይ ምግባር፣ ናይ ምስትውዓል። ኣንተ ወይ ከምኡ ኢሉ፣ ኣበይ ኣለዉ እቶም ኣስተውዓልቲ ዝበሎም? ዲሰርን ናይ ምግባር ክስታይ ይመጸካ። ቃል ኣምላኽ ብዘጽናዕካዮ፣ ካብ ኣምላኽ፣ ካብ መንፈስ ቅዱስ እናተቐበልካ ምስ መጻኻ፣ ዲሰርን ናይ ምግባር ኣሎ። ናይ እንታይ ዲሰርን? ናይ መንፈስ ኣምላኽ፣ ናይ ኣምላኽ ዝኾነ ነገር ዲሰርን ናይ ምግባር ክእለት ተጥዕር ኢኻ። እናተዛረበቶ ከላ ከም ኖርማል ዕላል እዩ ገይሩ ድዕላ ነይሩ። ሽዑ ኢላ፣ ናይ ኣምላኽ ነቢ ከም ምዃንካ ይፈልጥ ኣለኹ። እንታይ ይፈልጥ ኣለኹ? ተረዲአ ኣለኹ ኢላቶ። እግዚኣብሔር ስሙ ይባረክ። ኤክስፒሪየንስ ገይረ ኣለኹ፣ ፊል ገይረ ኣለኹ፣ ተረዲአ ኣለኹ፣ ኣጸቢቐ ፈሊጠ ኣለኹ፣ ኣርጊጸ ፈሊጠ ኣለኹ፣ ዲሰርን ገይረ ኣለኹ ማለት እዩ። እግዚኣብሔር ስሙ ዝተባረኸ ይኹን። ካልኣይቲ ድማኒ ሕቶታታ፣ ጸገማ፣ ሽግራ ኩሉ ነጊርዋ ከሎሲ ብዛዕባ ሽግራ ኣይሓተተቶን እዩ። ንኣምላኽ ንስኻትኩም ኣብቲ ኢኹም ትብሎ፣ ንሕና ግን ኣብዚ ኢና ንብል፣ ብኸመይ ዝምለኽ ኢላቶ። እግዚኣብሔር ስሙ ይባረኽ። እቲ ሓቀኛ ፕሪንሲፕል ድማ ነጊርዋ። እዚ ሕጂ ንሪኦ ዘለና ማለት እዩ። ብመንፈስ ኮንካ እትኸዶ ነገር እዩ ምንባር እዩ፣ እቲ ትኽክለኛ ምንባር ማለት እዩ። እግዚኣብሔር ስሙ ዝተባረኸ ይኹን። ካብዚ ቀጺልና እቲኣ ዕብራውያን ምዕራፍ 11:1፣ እቲ እምነት ማለት ተስፋ ዝግበሮ ርግጽ ምግባር ማለት፣ ብልብኻ ክትኣምኑ ከለኻ ሓደ ርግጸኛ ኢኻ እትኸውን ንማለት ንኸተረድእ ስለ ዝኾነ፣ ንሳ ርድእቲ ስለ ዝኾነት ክንሓልፎ ኢና። እግዚኣብሔር ስሙ ይባረኽ። ተመሊስና ኣብ ማቴዎስ ቴን ክስታይ ክንቅጽለን ኢና። ኣብ ወንጌል ማቴዎስ ሽዑ ንጴጥሮስ ንስኻ፣ ክርስቶስ ወዲ ህያው ኣምላኽ ኢኻ ምስ በሎ፣ የሱስ ከኣ መለሰሉ በሎ፣ ስምዖን ወዲ ዮና፣ እዚ እቲ ኣብ ሰማይ ዘሎ ኣቦይ እምበር ስጋን ደምን ኣይገለጸልካን እሞ ብፁዕ ኢኻ። እግዚኣብሔር ስሙ ይትባረኽ። ስጋን ደምን ንኣምላኽ ከም ዘይገልጾ፣ ንኣምላኽ ከም ዘይፈልጦ፣ ንሕና ድማ ኣብ ምዕባይ ኣምላኽ ከም ዘይንኸይድ እዚ ኣርጊጽና ርኢና ኣለና። ሽዑ እንታይ ኢልዎ? ኣነ ኸኣ እብለካ ኣለኹ፣ ንስኻ ጴጥሮስ ኢኻ፣ ንማሕበረይ ከኣ ኣብዛ ከውሒ እዚኣ ክሃንጻ እየ፣ ደጌታት ሲኦል ድማ ኣይሒልዋን ኢሉ። እግዚኣብሔር ስሙ ይባረኽ። እቲ ዓቢ ሓሳብ፣ እቲ ዓቢ ትምህርቲ ድማ እዚ እዩ። ንማሕበረይ ኣብዚ ከውሒ እዚ ክሃንጻ እየ፣ ደጌታት ሲኦል ድማ ኣይሒልዋን እዮም። ክልተ ዘረባ ብሓንቲ ክስታይ ተዛሪቡ፣ ክልተ ሓሳብ ብሓንቲ ዘረባ ጎይታና የሱስ ክርስቶስ ተዛሪቡ ኣሎ። እንታይ ኢሉ? ንማሕበረይ ኣብዚ ክሃንጻ እየ ክብል ከሎ፣ ኣብ ከውሒ መሰረታ ሃናጺያ ኸኣ ባዕሉ እዩ። ትህነጽ እያ ድማ፣ ትቕጽል እያ። መሰረት ኮይና ጥራይ ዝተርፍ ኣይኮነትን፣ እንደገና ድማ ትቕጽል እያ። ብሓንቲ ዘረባ ተዛሪብዎን ኣሎ። ኣብዚ ክሃንጻ እየ ክብል ከሎ ኣብቲ ከውሒ ማለት እዩ። ኣብ መን? ኣብ ክርስቶስ። ክሃንጻ እየ ክብል ከሎ ሃናጺያ ኸ ባዕሉ መን እዩ? ጎይታና የሱስ ክርስቶስ እዩ ማለት እዩ። ብናትና ክእለት፣ ብናትና ፍልጠት ትህነጽ ህይወት፣ ዝህነጽ መንፈሳዊ ነገር የብልናን ማለት እዩ። እዚ እቲ ኣርጊጽና ኣብዚ እቲ ናትና ከውሒ፣ እቲ ናትና መርገጺ መጀመርያ ክንሕዝ ዝግባኣና። ክንዓቢ እንድሕር ኮይና፣ እቲ ናትና መሰረት እንድሕር ኣጽኒዕናዮ፣ እግዚኣብሔር ስሙ ይባረኽ፣ ንኽንዓቢ ቀሊል እዩ። እግዚኣብሔር ስሙ ዝተባረኸ ይኹን። ምኽንያቱ ከይንስረት፣ ደው ከይንብል ዝገብረና ነገር ኣሎ። ኣብ ኢሳያስ ከነንብብ ኢና። ኣብ ኢሳያስ ምዕራፍ 28 ጥቕሲ 16። ትንቢት ኢሳያስ ምዕራፍ 28 ጥቕሲ 16። ብሽም የሱስ ከንብቦ እየ። ስለዚ እግዚኣብሔር ኣምላኽ ከምዚ ይብል ኣሎ፣ እንሆ ኣብ ጽዮን እምኒ መሰረት፣ ፍቱን እምኒ፣ ድልዱል መሰረት ዝምስረቱ ክቡር እምኒ ኩርናዑ ኣንብር ኣለኹ፣ ብኡ ዝኣምን ኣይክሃድምን እዩ። እንታይ ኢሉ? ድልዱል ፍቱን መሰረት ኢሉ። እግዚኣብሔር ስሙ እዩ ዝባረኽ። ንዓና ካብኡ ናብኡ ተሪፍና ኮነ ኣብ ፍልጠትና ኮነ ንሕና ተኣማሚንና ንኸይድ ኢና ኣሕዋተይ። ግን እንታይ ይብለና ኣሎ? እቲ ናትና መሰረት ኣብ ጎይታ ተኣሚንካ ብናይ እግዚኣብሔር ሓሳብ ብናይ እግዚኣብሔር ምኽሪ ዝበካሲ ንሱ ፍቱን መሰረት እዩ። እቲ መሰረትኩም ፍቱን እዩ፣ ድልዱል እዩ። ፍቱን እንታይ ማለት ይመስለኩም? ጎይታና ኢየሱስ ክርስቶስ ካብ ንእስነቱ ክሳብ ኣብ መስቀል ከይዱ መይቱ ተቐቢሩ ካብ ሙታን ተንሲኡ ስላብ ዝኸይድ ብኹሉ ተፈቲኑ እዩ፣ ብኹሉ ሓጢኣት ተፈቲኑ እዩ። ማንም ግን ኣይሰዓሮን። እዚ ዝተፈተነ ፍቱን ዝኾነ መሰረት እዩ ዘለኩም። ማንም ነገር ዝስዕሮ፣ ማንም ነገር ዝሕይሎ ኣይኮነን። That's why ደጌታት ሲኦል ኣይሕይልዋን እዩ ዝብሎ። ኣሕዋተይ፣ ደጌታት ሲኦል ዘይሕለና፣ ኣነ እኮ ደጌታት ሲኦል ኖ፣ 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 ኖ። ኣብ ክርስቶስ ስለ ዘለና ኢና ደጌታት ሲኦል። ብርእሰይ ዝበሃል ነገር የለን። ከምኡ ንብል ኢና ሓንሳብ። ብርእስና ዘው ዝበልና መስለና። ኣነ እኮ ደጌታት ሲኦል ኣይሕይልንን እዩ። ኣነ እኮ ከምዚ፣ ኖ፣ ኖ፣ ኣብ ጎይታ ስለ ዘለኹ፣ ኣብ ጎይታ ክንከውን ኢና ተጸዊዕና። ንሱ እቲ መሰረት ኢልና። እቲ ከውሕስ ንሱ እዩ። ኣብ ጎይታ እንድሕር ኣለና ግን ንሱ ፍቱን ኢልና፣ ድልዱል እዩ ድማ ኢልና። ብምንም ነገር ንዓኻ ዝቃወም ነገር የለን። ሸክ ዝገብረካ የለን። ካብኡ ዘውፅኣካ የለን። ንስኻ ግን ኣብኡ ደው በል። እግዚኣብሔር ስሙ ይባረኽ። ባይ ዘ ወይ፣ እታ ብእምነት ዝረኣናያ፣ እቲ ብልቡ ኣሚኑ ይጸድቕ እትብላ፣ እቲ ምእማን ዝብሎ እንታይ ማለት እዩ? ደው ምባል ወይ ምጽናዕ ወይ ድማ ምንባር ይኸውን ማለት እዩ። እቲ ናይቲ ኣብ ልብና ዝኣመንናዮ ሪዛልት ናቱ ሰብ ብኣፉ ተኣሚኑ ይድሕን ክብል ከሎ፣ ኣብቲ ዝኣመንካዮ ኣብኡ ደው ክትብል ከለኻ፣ ኣብኡ ክትጸንዕ ከለኻ፣ ንሱ ዘይሕፍር ምዃኑ ክሳብ መወዳእታ ክትእመኖ ከለኻ፣ ነገራት ኣይመጽን ማለት ኣይኮነን፣ ግን ደው ምባል የድልየካ፣ ኣብኡ ምንባር የድልየካ። ብብዙሕ ነገር እቲ ኣብ ማርቆስ ዝረኣናዮ ናይ ኣርባዕተ ከምኡ እዩ ዝብል፣ ፍትወት ናይዚ ዓለም ምስ መጸት ሽዑ ክስታይ ከይከውንሲ ይሓላልኾ ከም እሾኽ መሲልዎ ዘሎ ከምኡ ገይርዎ ኣሎ። ኖ፣ ዝመጸ ይምጻእ ኣብኡ ደው ክንብል እግዚኣብሔር ብሓቂ ክግለጽ እዩ። ግዜ ወሲድለይ ንሕልካ ናይ እግዚኣብሔር ኩሉ ግዜ ጸብጺቡ ምርኮ ክበካ እግዚኣብሔር ስሙ ይባረኽ። ክሳብ ክንደይ ዓመት ተጸቢኻዮ ኣብኡ ደው ኢልካ ናይ ኩሎም ጸብጺቡ ምርኮ ዝህብ ኣምላኽ እግዚኣብሔር ስሙ ይባረኽ። ኣብ የዕሩኽ ዳንኤል ከምኡ እዮም ገይሮም። ኣብዚ ስገዱ ምስ በሎ ህይወቶም ክሳብ ዝወስድ ናብና ንሕና ግን ደው ክንብል ኢና። ህይወትካ ክሳብ ዝወስድ ከማን ደው ምስ በልካ ሽዑ እዩ ዝግለጽ ኣምላኽ። ደው ኣብ ዝበልካዮ እግዚኣብሔር ይግለጽ እዩ። ኣብ ዘማንካዮ እግዚኣብሔር ይግለጽ እዩ። እግዚኣብሔር ኣይድንጉን እዩ። ንሱ እሙን እዩ ኢልካ ፍቱን እዩ፣ ኣይድንጉየካን እዩ። እግዚኣብሔር ረሲዕኒ ትበል፣ ደው ጥራይ በል። ነገርካ ይወዳእ፣ ዘመንካ ይወዳእ፣ ኣብኡ ደው በል። እግዚኣብሔር ፍቱን እዩ፣ እሙን እዩ። ንሱ ክመጽእ እግዚኣብሔር ስሙ ይባረኽ። ከምኡ እዩ ዝብል ዘሎ። ዘመን ወላ ይለፈካ፣ ሰባት ወላ ይበሉኻ፣ ኣብ ኣምላኽ ተኣሚንካ ኣለኻ፣ ጽናዕ ጥራይ። እግዚኣብሔር ንሱ እሙን እዩ፣ ጽኑዕ እዩ። ኣብቲ ደው ኢልካዮ ዘለኻ ኣየሕፍረካን እዩ። እግዚኣብሔር ስሙ ይባረኽ። መታን ምስ ግዜ ክኸይድ ቅልጥፍ ቅልጥፍ ክንብል ኢና። ቀዳማይ ቆሮንጦስ ምዕራፍ 1 ጥቕሲ 18። ቀዳማይ ቆሮንጦስ ምዕራፍ 1 ጥቕሲ 18 ክሳብ 21። ብስም የሱስ ከንብቦ እየ። ጥበብ ጠቢባን ከጥፍእ እየ፣ ምስትውዓል እቶም ኣስተውዓልቲ እውን ከፍርስ እየ ዝብል ጽሑፍ እዩ እሞ፣ ቃል መስቀል ነቶም ዝጠፍኡ ዕሽነት እዩ፣ ንኣና ንንድሕን ግና ሓይሊ ኣምላኽ እዩ። ጥበበኛ ኣበይ ኣሎ? ምሁር ጽሑፋሲ ኣበይ ኣሎ? የሱስ ጎይታ እዩ። ጎይታ ይባረክ። እንታይ ደልያ ዘለኹ? ንዓና ንንኣምን ግን ሓይሊ ኣምላኽ ኢሉ እግዚኣብሔር ስሙ ይባረክ። ኣብ ቃል ኣምላኽ ኣሚንካ ብዝደው ዝበልካዮ ናትካ ፍልጠት ኣይኮነን ዝግለጽ፣ ናይዚ ዓለም እዚ ፍልጠት ወይ ናይዚ ዓለም እዚ ሓይሊ ኣይኮነን ዝብል። እንታይ ኢሉ? ንዓና ንንኣምን ግን ሓይሊ ኣምላኽ ኢሉ እግዚኣብሔር ስሙ ይባረክ። ነቲ ዝሓዘካ፣ ነቲ ዘው ዘብለካ ክቕይር ዝኽእል ሲ ሓይሊ ኣምላኽ እዩ ዝግለጽ ይብለና ኣሎ እግዚኣብሔር ስሙ። ንመን? ነቶም ዝጠፍኡ ዕሽነት እዩ፣ ንዓኻ ግን ሓይሊ ኣምላኽ እዩ። ዝኸበረ ይኽበድ ኣብ ህይወትካ ሃሉ፣ እግዚኣብሔር ኣብቲ ዘው ዝበልካዮ ኣብኡ ሓይሊ ኣምላኽ ክገልጽ እዩ። እግዚኣብሔር ስሙ ዝተባረኸ ይኹን። ቀጺልና ቀዳማይ ቆሮንጦስ ምዕራፍ 1 ጥቕሲ 17። ብስም የሱስ ከንብቦ እየ። እቲ መስቀል ክርስቶስ ከንቱ ምእንቲ ኸይከውን፣ ብጥበብ ዘረባ ኸይግበር፣ ክርስቶስ ወንጌል ክሰብኽ ደኣ እምበር ከጥምቕሲ ኣይለኣኸንን። እቲ ወንጌልሲ ከንቱ መታን ከይኸውን ብጥበብ ዘረባ ከይግበር፣ ካብ ናይ ሰብ ሓሳብ፣ ካብ ናይ ኣምላኽ ዘይኮነ፣ ካብ ናይ ሰብ ሓሳብ ዝመጸ ምኽሪ ከንቱ እዩ። እግዚኣብሔር የብሉን፣ ሓይሊ ኣምላኽ የብሉን፣ ናይ እግዚኣብሔር ነገር የብሉን። ክትፈሪ ኣይትኽእል፣ ክትዓቢ ኣይትኽእል። ሕጂ እንታይ ኢሉ? መታን ከንቱ ከይከውን፣ መታን ባዶ ከይከውን ይብሎ ኣብቲ ናይ እንግሊሽ፣ መታን ጥርሑ ከይከውን። ምኽንያቱ እግዚኣብሔር ካብቲ ናይ እግዚኣብሔር፣ ካብቲ ናቱ ዝመንጨወ ነገር ሓሳብ ክመጽእ ከሎ እግዚኣብሔር ዘለዎ፣ ሓይሊ ኣምላኽ ዘለዎ፣ ናይ እግዚኣብሔር በረኸት ዘለዎ። መታን ከንቱ። ሕጂ እቲ ክንርድኦ ዘለና፣ ኣብቲ ክንዓቢ እንድሕር ኮይና ኣብቲ ፍልጠት ኣምላኽ ኩሉ ግዜ ምንጪ መን ምዃኑ፣ ምንጪ ካበይ ምዃኑስ የገድሰና እዩ። ምንጪ ካብ ኣምላኽ እንድሕር ኮይኑ፣ ኣብኡ ናይ እግዚኣብሔር በረኸት ኣሎ፣ ኣብኡ ናይ እግዚኣብሔር ሓይሊ ኣሎ፣ ኣብኡ ናይ እግዚኣብሔር ምኽሪ ኣሎ። ብግዲ እዩ። ካብ ሰብ ዝተላዕለ፣ ካብ ናይ ሓሳብ፣ ካብ ናይ ምድሪ ፍልጠት እንድሕር ኮይኑ ግን ባዶ እዩ፣ እግዚኣብሔር የብሉን እዩ ዝብለና ዘሎ። እግዚኣብሔር ስሙ ይባረኽ። ካልኣይ ቆሮንጦስ ምዕራፍ 2 ካብ ጥቕሲ 1 ክሳብ 5። እሺ፣ ብስም የሱስ ከንብቦ እየ። ከም ብሓድሽ ድማ ብጓሂ ናባኻትኩም ከይመጽእ እዚ ብርእሰይ መደብኩ። ማለት ኣነ እንተ ኣጒህኹምሲ፣ እቲ ብኣይ ምኽንያት ዝጓሃየ እንተ ዘይኮይኑ ደኣ መን እዩ ዘሐጉሰኒ? ሓጎሰይ ሓጎስ ኩላትኩም ከም ዝኾነ፣ ብኹላትኩም እናተኣመንኩ ካብቶም ሓጎስ ክረኽበሎም ዝግብኣኒ ክመጽእ ከለኹ፣ ጓሂ ምእንቲ ኸይረክብ እየ እዚ ዝጽሕፈልኩም። እቲ ዘፍቅረኩም ፍቕረይ ኣዝዩ ብሉጽ ምዃኑ ምእንቲ ክትፈልጡ እምበር፣ ብብዙሕ ጸበባ ጭንቀትን ልብን ብብዙሕ እናነባዕኩ ዝጸሓፍኩልኩም ምእንቲ ከጉህየኩም ኢለ ኣይኮንኩን። የሱስ ጎይታ፣ ጎይታ ይባርኽካ ኪዶ። ሶሪ፣ ኣነ ኣጋግየካ። ኣብዚ ክጽሕፋ ከለኹ ተጋግየ። ኣብ ቀዳማይ ቆሮንጦስ ምዕራፍ 2 እያ፣ ካብ 1 5 ደሓን ኣነ ከንብባ። ኣሕዋተይ፣ ኣነ ድማ ኣብ ማእከልኩም ከለኹ ብዘይ የሱስ ክርስቶስ ንሱ ኸኣ እቲ ተሰቕለ ካልእ ከም ዘይፈልጥ መደብኩ ኢሉ። እንታይ ኢሉ? ጎይታና የሱስ ክርስቶስ፣ ሃዋርያ ጳውሎስ ኣብ ማእከልኩም ክመጽእ ከለኹስ ብዘይካ ጎይታና የሱስ ክርስቶስ እሞ ኸኣ እቲ ተሰቕለ ካልእ ከም ዘይፈልጥ መደብኩ ኢሉ ኣሎ። ካልእ ምንጪ ኣይፈልጥን እየ። ኣነ ዘለኒ ምንጪሲ ብናተይ ምኽሪ፣ ብናተይ ፍልጠት፣ ብናተይ ገለ ነገር ዝብለኒ ወይ ካብ ናይ ካልእ ሰብ ሓሳብ ኣምጺአ ኣይኮንኩን ዝዛረብ። ካልእ ሓንቲ ኣይፈልጥን እየ ኢሉ። ሓንቲ ነገር ኣንተ ወይ ርኢና ኢና ናይ ጳውሎስ ነገሩ ከም ዝገደፈ። ኣነ ኣብ ማእከልኩም ከለኹምሲ እቲ ናይተይ ምንጪ፣ እቲ ኣነ ዘምጽኦ ሓሳብ ብዘይካ ካብ ጎይታና የሱስ ክርስቶስ ካልእ ከይቅበል መደብኩ ኢሉ። ትሒትና ክንርኢ ኢና። እግዚኣብሔር ስሙ ዝተባረኸ ይኹን። ሰለስተ ክንነጥራ ኢና ኣብ 4ን 5ን። እምነትኩም ብስልጣን ኣምላኽ እምበር ብጥበብ ሰብ ምእንቲ ከይትስረትሲ፣ ዘረባይን ስብከተይን ድማ ብምርዳእ መንፈስን ስልጣን እምበር ብዘሰድዕ ዘረባ ጥበብ ኣይነበረን ኢሉ። ንምንታይ ከምኡ ዝገብሮ ዘሎ? ንምንታይ ብዘይካ ጎይታና የሱስ ክርስቶስ ካልእ ከም ዘይፈልጥ መደብኩ ዝብል ዘሎ ኸ እንታይ ኢሉ? ምኽንያቱ እምነትኩም ብስልጣን ኣምላኽ መታን ክስረት። መታን ሕጂ እቲ ብስልጣን ኣምላኽ ክብል ከሎ ናይ እግዚኣብሔር ምኽሪ፣ ናይ እግዚኣብሔር ሓሳብ ክሰደልኩም ከለኹም፣ እቲ ኣባኹም ዝሰርሕ ስልጣን ቃሉ ናይ እግዚኣብሔር ስልጣን ኮይኑ እዩ ዝግለጽ። እቲ ስልጣን ድማ ብዙሕ ነገር ክገብር፣ ንዓኹም ከዕብየኩም፣ ንዓኹም ኣብ ብዙሕ ነገር ክወስደኩም ዝኽእል ስልጣን ናይ ኣምላኽ ኣለዎ። ባይ ዘ ወይ፣ ናይ ሰብ ፍልጠት ከማን ስልጣን ኣለዎ፣ ግን ናይ ሰብ ስልጣን እዩ ዘለዎ። ኣብዚ ምድሪ እዚ ናይ ሰብ ሓሳብን ምኽርን ፍልጠትን ክግለጽ ከሎ ናቱ ስልጣን ኣሎ። ግን ናይ ሰብ ስልጣን መታን ከይኸውን፣ ናይ ሰብ ሓሳብ መታን፣ ሓይሊ መታን ከይኮነ፣ ናይ እግዚኣብሔር ሓይሊ መታን ክግለጾ ኢለ እቲ ኣነ ዘምጽኦ ምኽርኹምሲ ካብ እግዚኣብሔር መታን ክኸውን። ብስጋን ብጥበብ ሰብ ምእንቲ ከይስረት ኢለ ኢሉ። ዘረባይን ስብከተይን ድማ ብምርዳእ መንፈስን ስልጣንን እምበር ብዘሰድዕ ዘረባ ኣይነበረን። ብምርዳእ ክብል ከሎ እቲ ዝቕበሎ ካብ መንፈስ ቅዱስ ተቐቢለ ተረዲኤ እየ ዝዛረቦ ዝብሎ ዘሎ ማለት እዩ። እዚ ኢልና ናይ ሎሚ ትምህርትና ክንውድእ ኢና። ቀዳማይ መልእኽቲ ዮሃንስ ምዕራፍ 2:28። እግዚኣብሔር ኣብዚ ምድሪ እዚ እቲ ቀንዲ ዕላምኡ ዘለና በዚ እናተሃነጽና እናዓበና ክንከይድ እዩ ዝደልየና። ከምቲ ዓንተቦይ ዝበልኩም በዚ ነገር እዚ እናዓበና ከለና ብብዙሕ ክንዓቢ ብብዙሕ ክንፈሪ ይገብረና እዩ። ምኽንያቱ ምንም ነገር ዝዓግቶ የለን ካብ እግዚኣብሔር። ኣብ ዝኾነ ይሃሉ፣ ኣብ ዝኾነ ናይ ቁጠባ ውድቀት ሃሉ፣ ኣብ ዝኾነ ሃሊኻ እግዚኣብሔር ከይትፈሪ ዝኽልክለካ ነገር የለን እዩ። ካብ ናይ እግዚኣብሔር ሓሳብ ካብቲ ምንጪ ምስ ተረኸብካ ብግዲ እዩ ክፈሪ፣ ብግዲ እዩ ክትዓቢ። ንኸይትዓቢ ድማ ዝኽልክለካ የለን። ከምኡ ኢልዎ ንኢያሱ ኣብዚ ቃል የማን ጸገም ኣበል ኣብቲ ዝቃወመካ ድማ የለን ኢልዎ። ምኽንያቱ ብናይቲ ቃል ስልጣን ሓይሊ ኢኻ ትኸይድ፣ ብናቱ ኢኻ ትፈሪ፣ ብናትካ ኣይኮነን ትፈሪ። ዝኾነ ዓይነት ሳይንስ ናይዚ ምድሪ እዚ ዝብለካ ኣይሰርሕን እዩ ባኻ። ኣነ ዝሰርሓሉ መገዲ ካልእ ኣሎ። ናይ እግዚኣብሔር ቃል ኣባኻ ብኻልእ ክሰርሕ፣ ብኻልእ መገዲ ክግለጽ፣ ብኻልእ መገዲ ክሰርሕ ይጅምር ማለት እዩ ኢሉ። ሽዑ እንታይ ኢሉ ኣብ ቀዳማይ ዮሃንስ? ሕጂ ድማ ደቀየ ንሱ ክግለጽ ከሎ ትብዓት ምእንቲ ክንረክብ ብምጽኣቱ እውን ኣብ ቅድሚኡ ከይንሓፍርሲ ብእኡ ንበሩ ኢሉ። እግዚኣብሔር ስሙ ይባረኽ። እቲኣ ብእኡ ንበሩ ዝብል እየ ደልየ። እግዚኣብሔር ስሙ ዝተባረኸ ይኹን። እንታይ ኢሉ? እዚ ፍልጠት ወዲ ኣምላኽ ናበይ ዘምጻና ማለት እዩ? ኣብ ክርስቶስ እዩ ዘምጻና። እታ ዓንተቦይ መጀመርታ ዝበለጽና ኣብ ክርስቶስ ተሰሪትና ብክርስቶስ ኩሉ ኣብ ክርስቶስ። ብሕልፊ እዚኣ ከማነይ ኣብ ናይ እንግሊሽ እንታይ ትብላ? ኢን ክራይስት እዩ ዝብላ። ምኽንያቱ ኣብኡ እዩ ናትና በረኸት ዘሎ፣ ኣብ ክርስቶስ እዩ ዘሎ ናትና በረኸት፣ ናትና ዓወት፣ ናትና ሳክሰስ፣ ናትና ዝተረፈ ህይወትና ኩሉ ትኽክል ኮይኑ ክኸይድሲ ኣብ ክርስቶስ እዩ ዘሎ። ኣብ ኤፌሶን ምዕራፍ 1 ከምኡ ኢልና ኣሎ። በቲ መንፈሳዊ በረኸት ኣብ ሰማይ ዝበረኸና ብኡ ኢሉ ኣሎ። ብመን? ብጎይታና የሱስ ክርስቶስ። ካብኡ ንታሕቲ እናወረደ ብኡ፣ ብኡ። ኣብ ናይ እንግሊሽ ኣነ መጀመርታ እቲኣ ብኡ ትብላ እንታይ ንገብር መስለኩም? ጥቕሲ ምጺናሲ ብኡ ክንጥቀመሉ ንደሊ። ኖ፣ ኖ፣ ኣብቲ ጥቕሲ ኢኻ ክትኣቱ ዘለካ እምበር ጥቕሲ ምጺኻ ኣይኮንካን ትጥቀም። እቲኣ ብኡ ከምኡ ከይተስምዕ ኢለ። ጥቕሲ ምጺና ከነስርሖ ኣይኮንና። ኖ፣ ኖ፣ ኣብቲ ጥቕሲ እቲ እምነት ማለት መጀመርታ ትርድኦ፣ ሽዑ ድማ ኣብኡ ትነብር፣ ኣብኡ ደው ትብል፣ ሽዑ ድማ ክሰርሕ ጅምር። ኢን ክራይስት እዩ። እቲ ኣብ ኤፌሶን ምዕራፍ 1 ዘርዚርዎ ዘሎ ብኡ፣ ብኡ ዝበሎ ኢን ክራይስት፣ ኢን ክራይስት ኢሎ። ኣብቲ ቃል ክትኣቱ፣ ኣብ ውሽጢ ክትኣቱ ከለኻ እንታይ ኢኻ? ናትካ ሓዲግካ እቲ ቃል ዝበለካ ኢኻ ትኾን። እንታይ ኮንካ ኣለኻ ማለት? ኣብ ቃል ኣቲኻ ኣለኻ። ኣብ ክርስቶስ ኣቲኻ ኣለኻ። ዝቃወመካ ድማ የለን። እግዚኣብሔር ስሙ ይባረኽ። ፍሬኻ ድማ ኣዝዩ ክበዝሕ ኢሉ። እግዚኣብሔር ስሙ ዝተባረኸ ይኹን። ክብሪ ንኣምላኽ ይኹን። ንእግዚኣብሔር ከነመስግኖ ኢና። ሃሌሉያ፣ ሃሌሉያ። በቲ ናትና ፍልጠት፣ በቲ ንሕና ዝደልዮ እኮ ክንዓቢ ክንደይ ዋጋ ንኸፍል ኢና። ሎሚ ግን ኣሕዋተይ፣ ሃሌሉያ፣ ኣነባብራና ክቕየር፣ ኣካይዳና ክቕየር መታን እግዚኣብሔር ስሙ ይባረኽ። ብናይ እግዚኣብሔር በረኸት መታን ከነንጀርብብ፣ ምዕባይ ድማ ክኾነልና። ሃሌሉያ። ሎሚ ኣብ ፍልጠት ኣምላኽ ምዕባይ ይኾነልና፣ ኣብ መንፈስ ኣምላኽ ምእታው ይኾነልና። ኩሉ ግዜ ካብ እግዚኣብሔር ክንጸባበ፣ ካብ መንፈስ ኣምላኽ ክንጸባበ፣ ምስዚ ምንጪ እዚ ክንራኸብ። ሃሌሉያ። ንጸሊ ኣሕዋተይ፣ ሃሌሉያ። ኣብ ህልውና ክነብር ዘለዓለም፣ ቆጽላ ከም ዘይረግፍ ኦም ክትከውን ክትልምልም ህይወተይ። ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረይ፣ ንስኻ ኢኻ ኣምላኸ። ምስዚ ምንጪ እዚ ምስ ተራኸብካ ሰላምካ ክበዝሕ። ሃሌሉያ። ነገር ክለዋወጥ ክጅምር። እግዚኣብሔር ስሙ ይባረኽ። እግዚኣብሔር እሙን ከም ዝኾነ ሽዑ ክትርእይዎ ኢኹም። ሃሌሉያ። እግዚኣብሔር ኣብ ቃሉ፣ እግዚኣብሔር ኣብ ጎይታ እሙን ምዃኑ ክትርእዩ ኢኹም። ሃሌሉያ። እግዚኣብሔር ንሱ እሙን እዩ። ሃሌሉያ። ኣብ ሕብረት ውድብ ዝጸውዓኩም ንሱ እሙን እዩ። እግዚኣብሔር ስሙ ይባረኽ። ሃሌሉያ። ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ ንስኻ ኢኻ እናወሰና ኣምላኸይ። ምቅባል፣ ንስኻ ኢኻ። ምስማዕ፣ ምቕባል፣ ምውሳን ናትና እዩ ኣሕዋተይ። ሃሌሉያ። እግዚኣብሔር ስሙ ዝተባረኸ ይኹን። ሃሌሉያ። እዛ መዝሙርና ጽቡቕ ዘሚርና ንእግዚኣብሔር ድማ ከምኡ ከም ምዃኑ ኣሚንና፣ ሃሌሉያ፣ ክንወድእ ኢና። ሃሌሉያ። ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ። ዋዕ እንተኾነ፣ ደርቂ እንተኾነ ኣየንግርን። ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘላለም ህይወት ፈልፋሊ ዒላ ኢየሱስ ረኺበ። ኣይሰግእን ንዘለኣለመይ ሱረይ ሰዲደ። ዋዕ እንተኾነ፣ ደርቂ እንተመጸ ኣየንግርን። ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘለኣለም ህይወት ፈልፋሊ ዒላ ኢየሱስ ረኺበ። ኣይሰግእን ንዘለኣለመይ ሱረይ ሰዲደ። ኢየሱስ፣ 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 ምንጪ ሰላመይ ኢየሱስ፣ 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 ምንጪ ጽቡቕ ፍረይ ኢየሱስ። ዋዕ እንተኾነ፣ ደርቂ እንተኾነ ኣየንግርን። ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘለኣለም ህይወት ፈልፋሊ ዒላ ኢየሱስ ረኺበ። ኣይሰግእን ንዘለኣለመይ ሱረይ ሰዲደ። ዋዕ እንተመጸ፣ ደርቂ እንተኾነ ኣየንግርን። ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘለኣለም ህይወት ፈልፋሊ ዒላ ኢየሱስ ረኺበ። ኣይሰግእን እየ ንዘለኣለመይ ሱረይ ሰዲደ። ኢየሱስ፣ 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 ምንጪ ሰላመይ ኢየሱስ፣ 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 ምንጪ ጽቡቕ ፍረይ ኢየሱስ። ኢየሱስ ጎይታ እዩ። ሎማዓንቲ መቸም እግዚኣብሔር ብብዙሕ መንገዲ ብጸሎት፣ ብመዝሙር፣ ከምኡውን ብሓውና ተስፌ መዝሙር፣ ከምኡውን ዘገርም ትምህርቲ ብሓውና የዕብዮ። እግዚኣብሔር ኣምላኽ ኣዕዚዙ ይባርኽካ፣ ካብ በረኸት ናብ በረኸት የሕልፍካ የዕብዮ ሓውና፣ ከምኡውን ተስፌ ሓውና፣ ብምሉእኩም ኣብዚ ቤት ዘለኹም እግዚኣብሔር ሰሙንኩም ባሪኹ፣ እግዚኣብሔር ካብ ጸጋ ናብ ጸጋ፣ ካብ በረኸት ናብ በረኸት፣ በዚ መዓልቲ እዚ ዝተምሃርኩሞ፣ በዚ መዓልቲ እዚ እግዚኣብሔር ሕሹኽ ዝበለና ቃል እግዚኣብሔር ብምሉኡ ብብዙሕ መንገድታት ኣብ ልብና ኣዕቒርና እግዚኣብሔር ንሰሙንና ክንጥቀመሉ፣ ንሓይሊ መንፈስ ቅዱስና ድማ ኣበራቲዕና ህይወትና ንቕድሚት እንስጎመሉ መዓልትታት ክገብረና ኣብ ሰዓት እዚ ብጎይታ የሱስ እባርኸኩም ኣለኹ። ስለ ዝጸንሓና እግዚኣብሔር፣ ዝጸንሓና ዘገርም ግዜ እግዚኣብሔር ክብሪ ምስጋና ንዓና ንዑ ይኹኖ። ዝተረፈ ሰሙናትና እሱ በይኑ ይረከብ። ንሱ በቲ ዝደለዮ መንገድታቱ ድማ እግዚኣብሔር ሰሙንና ክዓየልና፣ ስጋብ እቲ ዝመጽእ ዘሎ እዋን ሰንበት ስጋብ ዝኣክል ካብ መንፈሳዊ ምንቕቓሕ ከምኡውን ንጥፈታት ዝሒልና ደይኮነስ፣ በዚ ዘለናዮ ሒዝና ክንቅጽል፣ ካብ ዘለናዮ ሞር ወሲኽና፣ ነዚ ሒዝናዮ ዘለና ኣብ ቤትና ኸይድና ሰሙና ሙሉእ ንዕኡ እናሰላሰልና እግዚኣብሔር ኣምላኽ ከፍ እንገብረሉ ወይ ድማ ልዕል እነብለሉ ሰሙናት ክገብረና ኣብ ሰዓት እዚ ብእግዚኣብሔር የሱስ ንጽሊ ኣለና። ስለዚ ዝተረፈ ሰሙናትኩም እግዚኣብሔር ኣምላኽ ይባርኸልኩም። ኣብዚ መደብና ወዲና ኣለና። ብሰላም ኪዱ።